معرف 12 منيخة معقوب السدتنياتات سيرندورف لوبيك أبزركب فدرالاوي بيت صحفة سدتنياتات أتخو أبت مقبل خفلي مس كاب تركي روسيا فيتنام زمصو سدتنياتات كوفيلة تراي كساب زبصح ننوح ساعات تتصبخو نابيناي ناي جرمن زوبا يمدبوني خونو سمي تتصويعو ناب وشت تبيت صحفة مسأتخو حانت قومات قولانستيتي نتورك أوي حبر زنبرو تصقرا بتابعتا النابتنت أبلعلتي ناي سدتنيا تاسيراي محتم بمهرام مسكال ورقاتي التححيزة هبتني أبز زوبا زلو معقوب السدتنيا تاتيو بتي حكا زلو بمبال أب تخفلي تزرقيحو نابز نبرا كارتا بإيدا الناملكتت حبرتني مجمريا بأملكاتيتو أتابعتا ناب تستبتاتنا كارتاتات كتملكتن كلا أب سمين جرمن ناب زركب بوتاتات تملكت زلا مسيلني أزي سنبيدا نبركو دحرقن ناب الدبباوي كفال تملكت كم زنبرت تجنزبكو أبز ختما ناب زلو معقوب السدتنيا تاتيخا تمديب كازلخا بقلطف كاب لوبيك ناب سيرندورف ناب استباهل معقوبي خد كيديد ليكا اتمع عسكر أبينا يزوبا يزركب أب باير نايت أبعتي أسر دحر مهبي أبت عقبا زحتت كلو ورقتي فرمكو نتا سرحتنيا كاب كتما لوبيك ناب نورنبرغ زوسد تكيتن أب جبا تأتو كارتان هبتني اتكارتا كاب نورنبرغ ناب سيرندورف بخمي القباب كتكيد كمزلكا زبرهيب مستقصيلات بقس بابور انتخدكاي مرت نفس وكف جزئات ناي جرمن تقبلون بزح سدتنياتات بزلوا بزح حزبن بترخبو عمتاو اتوتونيو زوسن ግን ስለምንታይ ባየር በጽሕኒ ናብቲ ቦታ መመደብዬ ምኽንያት ክፈልጥ ደለኹ ምኽንያቱ ዝበዝሑ ደቂ ዓድኻ ኣብ ባየር ኣብ ዘለዋ መዕቆቢ ስደተኛታት እዮም ዝነብሩ ሕውነታውን ብሱልን ብዝኾነ ኣገባብ መለሰትለይ ይሄ ባየር ኣይትፈትዎን ዲኻ እታ ከተማ ስለዘይፈልጣ ርግፀኛ ኣይኮንኩን መለስኩላ ሓደ ስደተኛ ከም ኣዝዩ ኣገዳስነት ብቆፂሩ ዝሓቶ ሕቶ እንተሎ እቲ መዓስከር ስደተኛታት ኣብ ከተማ ድዩ ወይስ ካብ ከተማ ርሒቁ ኣብ ዝርከብ ገጠር እዩ ዘሎ ዝብል እዩ ጉዳይ ሒዛቶ ዝነበረት ቆማት ጓል ግን ኣይመለሰትለይን ወጋሕታ ሰዓት 5:30 ኣብ መደበር ባቡር ከተማ ኑርንበርግ በጻሕኩ ካብ ባቡር ወሪደ ነቲ መደበር ባቡር ብዝርኡ ተዓዘብክዎ ዋው ዘብል እዩ ኣመና ጽብቕትን ዓባይን ከተማ እያ ሙሉእ ለይቲ ብባቡር ክጓዓዝ ከለኹ ብኽቱር ናይ ሓጎስ ስምዒት ተዋሒጠ ስለ ዝነበርኩ ከይደቀስኩ እየ መፅእ እቲ መደበር ባቡር ኣዝዩ ዓብዪ እዩ ብዛዕባ ከተማ ኑርንበርግ ብዙሕ ዝፈልጦ ነገር ኣይነበረንን ቅድሚ ሽዑ እውን ስማ ክፅዋዕ ሰሚዐዮ ይፈልጥን እየ ክሳብ ሕጂ ኣዝዮም ውሕዳት ሰባት ጥራየ ክርኢ ክኢለ ዘለኹ ዝተኸፍቱ ድኳናት ኣይነበሩን መዕቆቢ ስደተኛታት ሲርንዶርፍ ካብዚ ዘለኽዎ ብዙሕ ከም ዘይርሕቕ ገመትኩ ሲርንዶርፍ ኣብ ጀርመን ንኽነብሩን ንኽሰርሑን ናይ ዕቑባ ሕቶኦም ዘቕረቡ ስደተኛታት ካብ መንግስቲ መልሲ ክሳብ ዝመጾም ዝነብሩሉ መዕቆቢ እዩ ኣድራሻ ናይቲ መዓስከር ኣብቲ ሒዘዮ ዝነበርኩ ወረቓቕቲ ብዝርዝር ተጻሒፉ ስለ ዝነበረ ኣብ ሰነዳተይ ብጥንቃቐ ደለኽዎ ክብድብድ ዝበለ ንግሆ እዩ በረድ ዝተሓወሶ ዝናብ እውን ይዘንብ ኣሎ ኣብ ቅድመይ ዝነበረ ስም ናይ ሓደ ጎደና ኣንበብኩ ኣብቲ ብበረድ ዝተሸፈነ መንገዲ ብጥንቃቐ ክሳብ ቁፅሪ ገዛ 31 ተጓዓዝኩ ዓበይቲ መንበሪ ህንጻታት ብየማን ጸጋም ናይቲ ጎደና ይረኣዩ እዚ ገዛውቲ እዚ ናይ ስደተኛታት መንበሪ ክኸውን ኣይክእልን እዩ ብፍጹም ንስደተኛታት ተባሂሉ ዝተሃንፀ ኣይመስልን ኣብ ጥቓይ ኣብ ዝነበረት ሓንቲ መንበሪ ገዛ ጽግዕ ኢለ ደወልኩ ካብ ውሽጢ እቲ ህንጻ ብዝመፀ ድምፂ ንኽኣቱ ተነግረኒ ነቲ ማዕጾ ከፊተ እቱ ምስ በልኩ ግን ናይቲ ህንጻ ኣስካላ ጥራየ ኣብ ቅድመይ ክዕዘብ ክኢለ እንታይ ክእዘዝ ልሕትት ብዝበለ ሓፊስ ድምፂ እቲ ሰብኣይ ናይ ለይቲ ክዳውንቱ ለቢሱ ናባይ ገጹ ክወርድ ጀመረ ይቕሬታ ስደተኛታት ዝነብሩሉ መዕቆቢ ኣበይ ምዃኑ ክሓትት ስለ ዝደለኹ እየ ኣብ ኢደይ ዝነበረ ወረቓቕቲ ዝተዓዘበ ሰብኣይ ፍሽኽ እናበለ ተረዲእኒ ኣሎ ኣብ ሲሪንዶርፍ ዘሎ መዕቆቢ ስደተኛታት ኢኻ ክትከይድ ደሊኻ ዘለኻ ሕጂ ግን ኣብ ከተማ ኑርንበርግ ኢኻ ዘለኻ ሲሪንዶርፍ ካብዛ ዘለናያ ከተማ 15 ኪሎ ሜትር ርሒቕ ኣላ እዚ ኩሉ ክፈልጦን ክርድኦን ኣይክእልን እየ መጀመርያ ቋንቋ ጀርመን ጽቡቕ ገይረ ኣይመልኽን እየ ካልኣይ ድማ
እዚ ኣብ ኢደይ ዘሎ ካርታውን ብግቡእ ከንብቦን ክርድኦን ኣይክእልን እየ ኣብ መገዲ ዝረኽቦም ሰባት እናሓተትኩ ብእግረይ ተጓዓዝኩ በረድ ዝሓወሰ ዝናብ እናበርትዐ ኸደ ዝነበረ ብርቱዕ ንፋስ ኣዒንተይ ብበረድ እናገጨበ ኣንፈተይ ክሳብ ዝስሕት ገበረኒ ፍሪ ዝበለ በረድ ክወድቕ ጀመረ ኣብዚ ዓዲ ግን መዓስ እዩ ዝወግሕ ኣብቲ ቦታ ብዘይካይ ካልእ ዝርአ ሰብ ኣይነበረን ድሕሪ ቁሩብ ደቓይቕ ኣብ ፊተይ ሓጹር ዘለዎ ዓብዪ ህንፃ ረኣኹ ኣብ ኣፍ ደገ እቲ ህንፃ ናይ ፖሊስ መካይን ደው ኢለን ኣለዋ ልክዕ ሰዓት 10 ቅድሚ ቀትሪ ኮይኑ ነይሩ ነፍሰይ ብድኻምን ቁርን ማህመነ ልክዕ ናብቲ መእተዊ ማዕጾ ምስ ቀረብኩ ገለ ውሑዳት ደቂ ዓደይ ኣዋልድ ናባይ ቀሪበን በረድን ዝናብን ዘበስበሶ ጋሻ መጺእ ኣሎ ክብላ ምስ ሰማዕክወን ደስ ዝብል ናይ እፎይታ ስምዒት ተሰማዓኒ ነተን ኣዋልድ ይሂዳ ኢለ ሰላም ድሕሪ ምባል ደወል ብምድዋል ማዕጾ ንኽኸፍቱለይ ተጸበኹ ቀልጢፉ ዝኸፈተ ኣካል ግን ኣይነበረን በጃኹም እባ ማዕጾ ክፈትዎ ነቲ ማዕጾ ብኢደይ እናሃረምኩ ተዳሃኹ ኣብ ውሽጢ እንዳ ዋርድያ ብድሕሪ ረጒድ መስኮት ኮይኑ ወረቓቕቲ ዝዕሪ ዝነበረ ዋርድያ ኣይረኣየንን ሄይ በጃኻ ናብዚ መዓስከረይ ተመዲበ መጽእ ማዕጾ ኸፊትካ ዶ ከተእትወኒ ሕጂ እውን ዝምልስ ሰብ የለን ናይዚ ኸባቢ ነበርቲ ደስ ኢልዎም ስደተኛታት ዝቕበሉ ህዝቢ ይኮኑን ስደተኛታት መቺእዎምን ተረጋጊኦምን ክርእይዎም ኣይደልዩን በቃ ንሕና ንዕኦም ከም ዓብዪ ሸኸሚና በዚ ምኽንያት ከዓ እቲ ዋርድያ ርኢኒ ኸብቅዕ ከም ዘይረኣየኒ ኮይኑ ዕሽሽ ዝበለኒ ከመይ ሓዲርካ ኣይጨበጠንን ገጸይ እውን ኣይረኣየንን ማዕጾ ክኸፍት እንከሎ ንፋስ ክእትሉ ዝኸፈቶ እዩ ዝመስል ቁርብ ስጉምትታት ቀቅድመይ እናኸደ ዝርዝር ሓበሬታ ናብ ዘቕርበሉን ናይ ጻብዕተይ ኣሰር ናብ ዝውሰደሉን ቦታ መሪሑኒ ኸደ ኣነ ክሰምዖ ብዘይክእል ቋንቋ ኣግሮምረመ ብዛዕባ ምንታይ ይዛረብ ከም ዘሎ ፍጹም ክርዳእኒ ይከኣለን ሃንደበት ሓደ ሓሳብ ብልጭ በለኒ ናብ ካልእ ቤት ማእሰርቲ እንተወሰደኒ ኸ ወላ እኳ ብቋንቋ ጀርመን ገይረ ኣዝየ ቆሪረ ስለ ዘለኹን ብርቱዕ ረስኒ ክለዓለኒ ከም ዝኽእል እንተሓበርክዎ ክሰምዓኒ ግን ኣይከኣለን ሽጎማኖ ሳምና ናይ ስኒ ብራሽን ካልእ ቀንጠመንጥን ምስ ሃበኒ ዳንከ ይቐኒየለይ በልክዎ እሞ ደስ ዝብል ነገር እዩ ቋንቋ ጀርመን ዝዛረብ ስደተኛ ተረኺቡ ድሕሪ ምባል ብቕጽበት ገጹ ጠው ኸደ ናብቲ ኣወዳት ዝነብሩሉ ህንፃ ዝወስድ መተሓላለፊ ዝተፈላለየ ሕብርታት ዝነበሮ ናይ ጓሓፍ ኩምራ ኣሎ ደም ተምላስ ጭቃ ዝመስል ዝተፈላለየ ንኽትሪኦ ዘፈንፍን ነገራት ተዓዘብኩ ንዕኡ ሓሊፍካ ክልተ ናብ የማንን ጸጋምን ዝዕጸፉ ብርሃን ዘይብሎም ጎደናታት ኣለዉ ዓበይቲ ብሓጺን ዝተሰርሑ ማዓጾ ሓሊፍካ ናብቲ ስደተኛታት ዝነብሩሉ ቦታ መሕጸቢ ነፍስን ሽንቲ ቤትን ይመርሐካ ብሓፈሽኡ መሕረዲ ኸብቲ እምበር ሰባት ዝነብሩሉ ቦታ ኣይመስልን እዩ ኣፍንጫኻ ዝስንጥቕ ናይ ሽንቲ ቀልቀልን ኣልኮልን ሽታ ናብ ኣፍንጫይ በጽሐ ዝመጸኒ ዝነበረ ሽታ ክትጸወሮ ይከኣልኩን እቲ ዋርድያ ኣብ ቁፅሪ 223 ከም ዝተመደብኩ ነገረኒ ኣብዚኡ ክፍልኻ ብምባል ዝነበረሉ ክፍሊ እውን ኣርኣየኒ ማዕጾ ናይቲ ክፍሊ መትሓዚ ልዓት ወይ መፍትሒ የብሉን ክዕጾን ክኽፈት እንከሎ ድምፂ ምእንቲ ኸይገብር ብዝኾነ ገመድ ተኣሲሩ ነበረ እቱ ክብል ከለኹ ኣትሒዙ ዝኾነ ስኽፍክፍ ዝብል ነገር ወረረኒ ዘካርያስ ይበሃል ክብል ነፍሲ ኣፋለጥኩ ብቕጽበት ኣብታ ክፍሊ ዝነበሩ 3 ሰባት ገጾም ናበይ ኣቢሎም ኣዘሩ ኤርትራውያን እዮም ቆላሕትኦም ካብቲ ደቂሶምሉ ዝነበሩ ላዕልን ታሕትን ዓራት ናባይ ገበሩ እንኳዕ ደሓን መጸኻ በላ ሓደ ካብኣቶም ብወረቓቕትን ክዳውንትን ዝርግርግ ዝበለ ፍርናሽ እንዳስተኻኸለ ሰለስቲኦም ኣብ ዝጸንሑን ስደተኛታት ብመዓልታዊ ናብራ ናይቲ መዓስከር ዝተሰላቸው እዮም ዝመስሉ ምኽንያቱ ሓድሽ ሰብ ብምርካቦም ኣዝዮም ሕጉሳት ነበሩ ኣብዚ መዓስከር ንኽንደይ ዝኣክል ግዜ ክጸንሕ ዙርያ ናይቲ ክፍሊ እናተዓዘብኩ ሓተትኩ ረሳሕ ክዳውንቲ ጫማታት ናይ ጽማቕ ባኮታት ለሚሎም ይረኣዩ ካብ ሓጺን ዝተሰርሐት ከብሒ ናይ ክዳውንቲ እውን ረኣኹ ናፍቖት ናይ ሃገር ዝገልጹ ጽሑፋትን ስእልታትን እውን ኣብ መናድቕ ናይቲ ክፍሊ ይረኣዩ እዛ ሕቶ እዚኣ ክትሓትት ግን ቁርብ ዶ ተሃዊካ ሓቀይ ጭሕሙን ጸጉሩን ከይተላጽየ ነዊሕ እዋን ዘሕለፈ ዝመስል መዳቕስተይ ሓተተኒ ብልምዲ 3 ኣዋርሕ ወይ ከዓ 9 መዓልታት እዮም ዝብሉኻ
እንተኾነ ግን ናብ ካልእ ማዓስከር ክሳብ ዘሰጋግሩኻ 100 ወይ ድማ 200 መዓልታት ክትጸንሕ ትኽእል ኢኻ። ካብ ቤት ማእሰርቲ ዘይሓይሽ ናብራ ናይዚ ዓዲ ብጣዕሚ እዩ ኣሕሪቆኒ ዘሎ። ብድኹም ድምፂ ተዛሪበ ኣብ ልዕሊ ሓደ ፍርናሽ ዝርግሕ ኢለ ደቀስኩ። ክብደተይ ክትፃወሮ ዘይከኣለ ፍርናሽ ዘጢጡ መሬት ክትንክፍ ቀረበ። ኣብ ቤት ማእሰርቲ ዘይኮነስ ኣብ ግዜ ካልኣይ ኩናት ዓለም ከም መከላኸሊ ዕርድታት ይጥቀሙሉ ኣብ ዝነበሩ መዕቆቢ ኢና ንነብር ዘለና። ካብ 30 ሃገራት ዝመፁ ኣስታት 500 ስደተኛታት ኣብቲ ማዓስከር ነይሮም። ዝነበረኒ ኩቱር ድኻም ነዊሕ ከይጸንሐ ናብ ህልም ዝበለ ድቃስ ስለ ዘእተወኒ ድሕሪ ዝዘረባዚ ዝነበረ ዕላል መደቐስተይ ክሰምዖ ይከኣልኮን። ምሸት ካብ ድቃሰይ ምስ ተበራበርኩ ጽቡቕ ይስምዓኒ ነበረን። ሙቐት ኣካላተይ ኣስታት 40 ዲግሪ ሴንቲግሬድ በጽሐ። እቲ ሕማም እናበርትዓኒ ስለ ዝኸደ ዓዊልካ ኡይበል ዝብል ስምዒት መጸኒ። እቲ ክፍሊ ተኸፊቱ ንፋስ ክእቱ ዝኽእል መስኮት የብሎን። ገለ ካብቶም ኣባላት ሽጋራ ኸትክኹ ክደልዩ ከለዉ ገሊኦም ድማ ትክጸሊኦም ይቃወሙ። ብሰንኪቲ ብዘይ ዕረፍቲ ዝግበር ምንቅስቓስ ናይ ዝኣትውን ዝወፁን ሰባት እታ ማዕጾ ኣይትዕጾን እያ ክበሃል ይከኣል። ነበርቲ ናይታ ኣብ ጥቓና ዝነበረት ክፍሊ ኣብ ጥቓ ማዕጾኦምን ናይ ሓባር መተሓላለፍን ብተደጋጋሚ ጉሓፍ እናተጓሕፎም ክጨቓጨቑን ክቋየቑን ይስምዑ። ናይ ጽሬት ሰራሕተኛ ነቲ ጉሓፍ ከምዘይተጽርዮ ነጊራቶም እያ። እቲ ዕግርግርን ቆይቅን እናበዝሐ ምስ ከደ እቶም ደቂ ኽፍለይ ከይርበሽ ሰጊኦም ሓቒፎም ናብቲ ተዛማዲ ሰላም ዘለዎ ናይ ደቂ ኣንስትዮ ገዛውቲ ወሰዱኒ። ብሕማመይ ዝደንገጻ ደቂ ኣንስትዮ ሻህን ባንን ቀረባለይ። ኣስናነይ ብሰንኪቲ ኣብ መገዲ ከለኹ ኣብ ነፍሰይ ዝወደቐ ማይን በረድን ከትከት ክብል ዝተዓዘባ ዋልድ ተቐላጢፈን ሓኪም ፀዋዓለይ። ደቂ ዓደይ ኣብቲ ዝነበርክዎ ክፍሊ ተኣኪቦም ብዛዕባይ እናተዘራረቡ ከለዉ ሓደ ሓኪም ድማ ህርመት ልበይ፣ ጸቕጢ ደመይ፣ ናይ ኣካላተይ ሙቐት በብተራ ብመሳርሒታቱ ገይሩ ዓቀነኒ። ደቂ ሃገረይ ኣብ ልዕለይ ብዘረኣይዎ ሓልዮትን ተገዳስነትን እኳ እንተኾራዕ ኩሎም ንዕኦምን ስለ ዝረበሽክዎም ሕማቕ ተሰምዓኒ። ቋንቋ ጀርመን ክዛረብ ምኽኣለይ ንፈጣሪየ ኣመስግንኩ። ነቲ ሓኪም ብዛዕባ ኩነታት ጥዕናይ ሓንቲ እውን ከይትረፍኩ ዘርዚረ ብቋንቋ ነገርክዎ። ከቢቦምኒ ዝነበሩ ደቂ ዓደይ ተገረሙ። እዚ ወዲ ግን መን እዩ? ገና ሕጂ እዩ ናብ ማዓስከር ኣትዩ። ከመይ ኣቢሉ ደኣ ማዕርኽ እንደዚ ቋንቋ ጀርመን ክመልኽ ክኢሉ? ነዚ ናይ ጨራሩ ቋንቋ ኸ ኣበይ ለሚድዎ? ቋንቋ ጀርመን ንዓና ኤርትራውያን ፍጹም ሓድሽ ቋንቋ ስለ ዝኾነ ደቂ ዓደይ ናይ ጨራሩ ቋንቋ እዮም ዝብልዎ። ኣነ ካብ ካልኦት ስደተኛታት ፍልይ ዘብለኒ ነገር ኣሎኒ። ቋንቋ ጀርመን ጽቡቕ ገይረ ይኽእል እየ። ሕውነታዊ ፍቕሪ ዘርኣየና ሓኪም መድሓኒት ድሕሪ ምእዛዙ ናብ ቤት ጽሕፈቱ ተመላሊሰ ንኽሕከም 2 ናይ ቆፀራ መዓልታት ሓዘለይ። ድሕሪ ቁሩብ መዓልታት ጥዕናይ እናተመሓየሸ ስለ ዝኸደ ናብቲ ንሱ ዝስርሓሉ ቦታ ኣምራሕኩ። ድሕሪዚ ቋንቋ ጀርመን ከም ዝኽእል ብሰፊሑ ስለ ዝተወሬ ኣብቲ ማዓስከር ንጉዳይ ስደተኛታት ዝምልከት ዛዕባ ምስ ዝመጽእ ከም ተርጓምን ጠበቓን ኮይነ ክቐርብ ጀመርኩ። ስደተኛታት ናይ ኩሊት ጸገም ኣጋጢምዎም ኩሊቶም ንኽሕከሙ ናብ ኑሩምበርግ ኣብ ዝለኣኹሉ ግዜ ብሰንኪ ኩናት ስነ ልቦናዊ መጉዳእቲ ዝበጽሖም ሰባት ስነ ልቦናዊ ሓገዝ ንምርካብ ናብ ሰብ ሞያ ኣብ ዝኸድሉ እዋን ዝኾነ ዓይነት ደብዳቤ ክጽሕፉ ምስ ዝደልዩ ወዘተ ንዓይ ምምኻርን ከም ተርጓሚ ምጥቃምን ቀጸሉ። ከምቲ ኩሉ ነባራ ናይቲ ማዓስከር ዝገብሮ ኣነ ኸኣ ናይ ዓሶ፣ HIV፣ ናይ ጸላም ከብድን ሳምቡኡን መርመራታት ክገብር ግድን ነበረ። ስደተኛታት ኣብ ዘዘውትርዋ ካፌ ኣውሮጳ ከም ኣሳሳይ ኮይነ ንኽሰርሕ ሕቶ ቀረበለይ። ወናኒ ናይታ ትካል ቱርካዊ ኮይኑ ኣብ ቋንቋታት ጀርመንን እንግሊዝን ዘለኒ ምልከት ምስ ኣስተብሃለ እዩ ምስኡ ተቖፂረ ንኽሰርሕ ዝሓተተኒ። ሕትኡ ብኣውንታ ተቐበልክዎ። ኣብ ርእስቲ ኣብ ነፍሲ ወከፍ ብማዓስከር ዝወሃበና 40 ዩሮ ካብዚ ናይ ካፊተርያ ስራሐይ ድማ 30 ዩሮ ሰሙናዊ ክእቱ ጀመርኩ። ሩታ ምስ ዝተባህለት ብዕድመ ቁርብ ካባይ ዕብይ ትብል ጓል ሃገረ እየ ዝሰርሕ። ሩታ ፍሽኽታ ዘይፍለያ ርጉድ ዝበለት ጓል እያ። ካብ ካልኦት ኣዋልድ ደቂ ሃገረይ ፍልይ ብዝበለ መገዲ ቅንዕትን ሕብእብእ ዘይትፈልጥን ሰብ ኮይና ረኸብክዋ። መዓልታዊ ካብ ሰዓት 10 ክሳብ ሰዓት 12 ኣብ ቅድሚ ቀትሪ፣ ድሕሪ ቀትሪ ድማ ካብ ሰዓት 2 ክሳብ ሰዓት 5 ይሰርሕ። ሩታ ክትዛረብ እንከላ ኩሉ እዩ ጽኒሉ ዝሰምዓ። ካብ ዕለታት ሓደ መዓልቲ ካብ ስራሕ ወፂና ናብ ማዓስከርና ምስ ተመለስና ኣብ ጎኒ ካርታ ዓለም ደው ኢላ ብዛዕባ ናይ ስደት ህይወታ ኣዕለለትና።
لوم زنقركم حانت سدتنيا كمي أبيلا لمد بزيكونا مقدي ناب حقر الجرمن كم زبصحت زنقر زانتاي كرم حجي سميعكم وزيت فلتو أقر رامزخونة تاريخي بلتنا الناس حقنا كنسمع دلوات مخنا نقرنايا كمز زأمسله أزيو أزناقعن مساتن محبراوي هيوت انتزيه اللوانا كمي أبيلنا نزا أسل تشاون تدقاقا من زخونا نابرا معسكر ممكتنايا روتا أتابعتا نابتا أبتقا زنبرت كارتا بملأخ ناب كتما أسمرا أملكتت كاب أسمرا تبقيسة كتتا ناب ليبيا وإيطاليا أيكون كون أتي هندبت سقبلت كتتا ناب بيت منغستي سعود عربي أتي أوشتت بيت منغستي أنست نقوسن لؤلاتن من كبخابين يرسرحي مشاد نتتلخين أزوع على ميك أب يترقلن ويكا درفنا درفكو يزناقعن حدا اوان اذن هبتامات نعرفت جزئين اب اوروبا كحلفا ناب جرمن مصا اب كتما مونيك زركب ازيو كبور ناي فاشن عداقاتات كداونت خشمتان اب هوسبيتالات ناي كنفر افنጫ كالي كفلا اكالاتن وزته مطبحت جيرن اكالاتن كستخاخلان قنيا اب باير اب زركبو ناي البس قبوتات ديبنون اب برد بمشرتات تزناقعه እዚ ኩሉ ክገብራ ከለዋ ኣነ ድማ ምስአን ሓቢረ ይጓዓዝ ነበርኩ ሩታ ከዳሚት ናይተን ልኡላውያን ኣንስትን ደቀን እንዳእምበር ኣካልት ንጉሳዊ ስድራ ቤት ስለ ዘይኮነት ምስኦም ሓቢራ ክትዘናጋዕን ኣብ በረድ ከተንሸራትትን ኣይፍቀደላን እዩ ምስአን ሓቢራ ናብ ትላዕለዋይ ጫፍ ናይቲ ጎቦ ብገመድ ተጓዓዘት ድሕርዚ እተን ደቂ ንጉስ ብዘይ ሕጃብ ኣብቲ በረድ ከንሸራትታ ከለዋ ንሳ ግን ኣብቲ ጎቦ ኣብ ዝርከብ بيت شاهي كوفي لاخت صبين تقسبت روتا اب كم زهمت كوينا اسرحيتا ان تصبيت انكلا هندبت حد حساب قجل بلا اتندق نغاوس او ان تزناقع خلوا قديفاتن خطف وسنت كابت زنبرتو كتهدم كلا بتبرد زمل اوغوبو كم زن كراروت كتنقرنا كلا بسحق وسلنا روتا كتهدم كلا سمنايت زنبرتو ختماون انتخونه تفلط اي نبرتن نمجمريا جزي عب مقدن زرخبتو سب عب جرمن كمي جرع عقبا كتحتت كم التقل نقحبراتو كستو نسا تاريخ كتنقر كلا دسي لوا الناس حقتها تعلل كوموس لزخونت يادما كتزارب كلا ناي كل سباق قلبو تسحب بز مخنيات كيكونا يترفن اتنبار باير زخونة جرمناو زيغا كساب سيرندورف زسنيا أبزم عسكر مسبتحت كا نيحاسوت سمهيبا عقبا حدتت روتا نتن انك ابات ارتن انا زناقعتن تدقسن زنبرت دق لؤلات كتذكرن كلا كمستبل نبرت كمتا اوروباوያን مستاي قدم مجمارم بكيرتاتهم زقاچو نحنا خا ناي شاهي بكيرتاتنا اقاچينا علالنا قصلنا نايروتا ناي سدت تاريخ كتامنو زصقم እንኳን ተኾነ አነ ግን አመንኩዋ ስደተኛታት ደቃ ሃገረይ አቤት ጽሕፈት ፌደራል ንጉዳይ ስደተኛታት ኣትዮም ብዛዕባ ስደቶምን ናብ ጀርመን ዝኣተውሉ መንገድታትን ካብ ዘቕርብዎ ዛንታ እዚ ናይ ሩታ ታሪኽ ዝያዳ ተኣማኒ ኮይኑ ረኸብክዎ ኣብ ጀርመን ንኽትነብር ክፍቀደልካ ወይ ክትንፀቅ ኣብቶም ተቕርቦም ዛንታታትን ናይ ስደትካ ምኽንያታትን እዩ ዝምርኮስ ከምኡ ስለ ዝኾነ ከዓ መብዛሕትኦም ሰባት ክሕስቡ ወይ ከጋንኑ ይግደዱ መብዛሕትኡ ግዜ እቶም ጀርመናውያን ሓተቲ ነቲ ናይ ምትላልን ሓሶትን ዝመልኦ ዛንታታት ኣቐዲሞም ስለ ዝፈልጥዎ ብውሽጦምሲ ብነቕርቦም ምኽንያታት ይዘናግዑ ይኾኑ እዮም ከመይ ኢልካ ናብ ጀርመን ኣቲኻ ተሳፊርናላ ዝነበርና ነፋሪት ናብ ፍራንክፈርት በፅሐት ብድሕሪኡ በቃ ድሓን ግደፎ ድሕሪዚ እንታይ ከም ዝመፅእ ይፈልጦ እየ እቲ ጀርመናዊ ሓታቲ ነቲ ዝተረፈ መልሲ ባዕሉ መለሶ ካብኡ ካብ መዕርፎ ነፈርቲ ወፂኻ ምስቲ ኣብ ፍራንክፈርት ዝነብር ወዲ ሃገርካ ቀኒኻ ብድሕሪኡ ናብዚ ናይ ሲሪንዶርፍ መዕቆቢ ስደተኛታት መፂኻ ዕቑባ ሓቲትካ ብርግፅ ጽቡቕ ኣለኻ ይቐኒለይ ሕቶ ይወዲእ ኣለኹ መብዛሕትኡ ግዜ ብሓሶት ዝመልአ ቃል ኣብ ትህበሉ እዋን ምስኡ ተተሓሒዞም ዝመፁ ኣሉታዊ ሳዕቤናት ከም ዘለዉ እውን ክትርዳእ ኣለካ ካብቲ ቤት ጽሕፈት ድሕሪ ምውፃእና ብዛዕባ ዘቕረብናዮ ናይ ሓሶት ታሪኽ ገዛ ርእስና ነደዓዓስን ንምጉስን እኳ እንተኾና ኣብ ቅድሚ ሕተቲ ቀሪብና ኣብ ንሕተተሉ ግዜ ግን ብፍርሒ ፈጥፈጥ እናበልና ኢና ንምልስ ሩታ ታሪኻ ነጊራ ምስ ወድአት ጠረጴዛ እናሃረምና ኣጠቃዕና ኩሉ ናብቲ ቤት ሻሂ ዝመፅእ ስደተኛ ንኻልኦት ዘካፍሎም ናይ ገዛእ ርእሱ ታሪኽ ኣለዎ ቀፂሉ መሓመድ ዝተባህለ ለይለይ መንእሰይ ብዛዕባ ታሪኹ ክዛረብ ጀመረ እዚ ኮተተ እዚ ኣብ ቤት ሻሂ ካርታ ክፃወት እምበር ክዛረብ ሰሚዐዮ ይፈልጥን እየ
سمو غيرو بني حسوت سم عقبة زحتة محمد أب قدم حتاتي قريبو بزعبا ناب جرمن نخسدد زقدد مخنيات كزارب من كله نسو زخطو لهيمانوت كاب منغستي بزح تقطي كم زقبرلون نسو دما نت تقطي كتصاورو كم زي كالن اب هاجرون تصنيحون نهيوتو اسقاي كم زخونه ني حسوت زانتا تزاربه برقص حتى خا تقبلنت كركب انت دا خوينو زامنن دلدل مخنيات كتقرب لك انت خونا جن እቲ ጀርመናዊ እንታይ እዩ ሃይማኖትካ ኢሉ መስሓተተኒ ብፍርሓት ዝኣክል ዝፈጠርክዎ ሃይማኖት ጠፋኣኒ ሃይማኖተይ ክዝክር ኣይከኣልኩን እንታይ ረኣይልካ መሊስካሉ ሓደ ካብ ማእከልና ብምግራም ሓተቶ ማርቲን ሉተር ኪንግ ኢለ መሊሰሉ ምስ በለ ክሳብ ዝቆስል ስሓቅኩ ኣነ ኣብ ግዜ ቆፀራይ ወላ ሓንቲ ሓሶት ከይሕሱ ምስ ነፍሰይ መብፅዓ ኣትኹ ዝዛረቦ ሓቂ ኮይኑ በዓሉ ክምስክረለይ ኣለዎ ኣነ ብወገነይ ብዛዕባ ናይ ኤርትራ ማሕበራውን ፖለቲካውን ሃዋሁ እኹል ኣፍልጦ ዘይብሉ ኣውሮጳዊ ኣሎ ይብልኒ ከምዚ ፍልጠት ዘለዎ ሰብ ድማ ኤርትራውያን ስደተኛታት ናብ ትውልዲ ሃገሮም ክምለሱ ከፍቀድ የብሉን ለባም ፈላጥን ሰብኣውነት ዝስምዖን ሓታቲ ከጋጥመኒ ተስፋ ገበርኩ እንተኾነ ግን ኣብ መብፅዓይ ኣይፀናዕኩን ሓሶት ተዛረብኩ ፌደራላዊ ጉዳይ ስደተኛታት ኣብ ሲርንዶፍ ዝከታተል ኣካል ካብቲ ዓብዪ መእተዊ ማዕጾ ንሸነኽ የማን ኣብ ዝርከብ ህንፃ እዩ ቤት ጽሕፈቱ ብመሰረት ቆፀራይ ኣብታ ተፀዋዕኹላ መዓልቲ ተረኸብኩ ኣብ ግዜ ቃለ መሕትተይ ዝብሎ ኩሉ ብግቡእ ኣጽኒዐዮ እኳ እንተነበርኩ ስምዒታዊ ምዃነይ ግን ዘይተርፍ እዩ እቲ ቃለ መሕትት ኣብ ሓንቲ ንእሽተይ ክፍሊ እዩ ዝካየድ ነይሩ ተርጓምን ውሳነ ዝህብ ኣካልን ፊት ንፊት ኮፍ ኢሎም ነበሩ ማእከላይ ዕድመ ዝነበሮ ሓታቲ ጨሓም ኮይኑ ደመቕቲ ሰማያዊ ኣዒንቲ ነበረኦ ቅድሚ ምጅማሩ ነታ ድምፅና ትመልእ ቴፕ ፀቐጣ እሞ ምምላእ ጀመረ ካበየናይ ሃገር ከም ዝመጻኹ ካበየናይ ብሄር ምዃነይ ዝመልኮም ቋንቋታት በብተራ ሓተተኒ በስመ አብ ካብ ምሕር ፍርሒ ኣብ ውሽጢ ሰራውር ደመይ ኮይኑ ዝንቀሳቐስ ዝነበረ ደመይ እውን ክዘዋወር ተፈለጠኒ ስምዒታዊ ምዃን ገዲፈ ሓቀኛ ሓበሬታ ክህብ ተቓለስኩ ቀፂሉ እቲ ሓታቲ ፒሮል ዒሉ ካብ ኤርትራ ቅድሚ መውፃእካ ዝነበረካ ንጹር ኣድራሻ ንገረኒ ሃገርካ ገዲፍካ ክሳብ ትስደድከ ኣብኡ ዲኻ ነርካ እንተዘይኮይኑ ከዓ ናይቲ ዝቐየርካዮ ኣድራሻ ንገረኒ ስለምንታይ ግን ከምዚኦም ዓይነት ሕቶታት ሓቲቱኒ ኣድራሻ ናይቲ ዝነብረሉ ዝነበርኩ ከባቢ እንታይ ይጠቕሞ ቁፅሪ ቴሌፎን ወሲኸ ዕድመይ ሙሉእ ዝነበርኩሉ ኣድራሻ ናይ ገዛና ዘርዚረ ሃብክዎ ስምዒትን ፍርሕን ጀማመሩኒ እዞም ሕቶታት እዚኣቶም ናበይ ከም ዘምርሑ ይፈልጥ እቲ ውሳነ ዝህብ ኣካል ብጽሞና እናሰምዐ ዝህቦም መልስን ዘቕርቦም ዝነበርኩ ታሪኻዊ ሓበሬታታትን ዝሰማምዑ እንተደኣ ኮይኖም የረጋግጽ ነበረ ብኡቢሉ ከዓ መልስታተይ ኣቐዲሞም ኮኔልካ ዝተሓስቡን ዝተጸንዑን ድዮም ወይስ ናይ ብሓቂኦም የረጋግጽ ኩሎም ዝህቦም መልስታት ሓቀኛ ስምዒት ዝህቡ ክኾኑለይ ደለኹ ኣብ ጀርመን ክነብር ክመሃርን ክሰርሕን ይደልየ ሓታቲ ክሳብ ሕጂ ብዛዕባ ደረጃ ትምህርተይ ወይ ከዓ ሞያዊ ክእለተይ ኣሓተተንን እዚ ቃለ መሕትት እዚ ኣነ ከም ሓደ ስደተኛ ንሃገረ ጀርመን ዘበርክቶ ኣውንታዊ ኣስተዋፅኦ ንምግምጋም ተባሂሉ ዝተገብረ ኣይኮነን ሓታቲ ነተን ትኩራት ዒንቱ ናባይ ልኢኹ ብዛዕባ ወተሃደራዊ ኣገልግሎት ተዛረበ ኣብ ሃገራዊ ኣገልግሎት ናይ ኤርትራ ተሳቲፍካ ዲኻ ትምህርተይ ድሕሪ ምዝዛመይ ብግዲ ናብ ወተሃደራዊ ኣገልግሎት ከምርሕ እኳ እንተነበረኒ ኣነ ግን ኣይከድኩን ከምኡ ምውሳንካ እሞ ዝኾነ ዓይነት ኣሉታዊ ተፅዕኖ ኣይፈጠረልካን እንታይ ክፈልጥ ዝደሊ ዘሎ እንታይ ለተመለስኩሉ ይሕሸኒ ብርግጽ ኣሉታዊ ተፅዕኖ ነይርዎ እዩ ግን ስለምንታይ እዩ ፍጥጥ ኢሉ ብሰማያዊ ኣዒንቱ ዝጥምተኒ ዘሎ ፈጢሩለይ እምበር ብግዴታ ናብ ውትድርና ክወስዱኒ ይደልዩ ስለ ዝነበሩ ግድን ክሕባእ ነይሩኒ ካብ ገዛ የወፅን እየ ነይረ ወተሃደራውያን ኣዘዝቲ ናብ ገዛኻ ሰብ ልኢኾም ክወስዱኻ ኣይፈተኑ እንድዮም ንዒንተይ ንቑርብ ካልኢታት ናብቲ ጻዕዳ ጣውላ ለኣኽኩ ኣብቲ ግዜቲ ኣብ ገዛና ይኮንኩን ዝነብር ነይረ ኣብ እንዳኮይ ተሓቢኤ የሕሊፈዮ ኣኮይ ኣብ ሓንጎለይ ቅጅል በለኒ ፈጺመ ዘይሓሰብክዎን ዘይመደብክዎን ሓሶት ተዛረብኩ ካብ ወተሃደራዊ ኣገልግሎት ተሓቢኤ ናብ እንዳኮይ ዝተዓቐብኩሉ መዓልቲ ኣይነበረን ሓቂ እንተተዛሪበ እቲ ውሳነ ዝህብ ኣካል ዘይከኣምነኒ ይኽእል እዩ ካብ ዝብል ሓሳብ ተበጊሰ ዝሓስኹ ወላ እኳ ወተሃደራት ብተደጋጋሚ እንተፈተሹ ኣብ መንጎ ገዛናን እንዳሳማዓርከይ ኣብ ዝርከብ ክፉት ቦታ ተሓቢእና ኢና ይሕሊፍናዮ ውሳነ ዝህብ ኣካል ነዚ ዝበልክዎ ሰሚዑ እንተዘይተቐበሎኸ ናብ ገዛኻ መጺኦም ክገፉኻ ከም ዝደለዩ ደኣ ብኸመይ ክትፈልጥ ክኢልካ
بسمعم እዚ ጉዳይ መዓስ እዩ ዝውዳእ ትምህርተይ ምስ ወዳእኹ ንሃገራዊ ኣገልግሎት ብዘይ ምኻደይ ዝተፈላለዩ ሰባት ንዓይ ደልዮም ናብ ገዛይ ክመላለሱ ምስ ጀመሩ ከይፈተኹ ክሳብ ንስደት ዝወፅእ ኣብ እንዳኮይ ክሕባእ መሪፀ ሓንሳብ ተሓሲኻ ክትምለስ ከቢድ እዩ ውሳነ ዝህብ ኣካል ካብ መልስታተይ ሓንቲ ንእሽተይ ክፍተት ረኸበ ኣብ ሓደ ኩርናዕ ናይታ ዝምዝግበላ ዝነበረ ደብተሩ ከዓ ክቢ ኣኽበበ ቅድም ኢልካ ግን ክሳብታ ንስደት ዝወፅኻላ መዓልቲ ምስ ኣዲኻ ኣብ ገዛኹም ትነብር ከም ዝነበርካ ኢኻ ነጊርካና እወ ወግዓዊ መንበሪየ እኮ እቲ ምስ ኣደይ ዝነብረሉ ዝነበርኩ ገዛ እዩ ካብ ግፋት ሓቢኤ እንዳኮይ ዝተሓባእኩለን መዓልታት ሒደት እየን ንሓሶተይ ክከላኸል ኣብ ዝፈተንኩሉ እዋን ንሶም ከኣምኑኒ ዘሎ ዕድል እናማህመነ ኸደ ሓሳበይን ድሌተይን ኩሉ ኣብ ጀርመን መንባር እኳ እንተኾነ ርጉእን ለባምን ዝኾነ ሓቀኛ መልሲ ምሃብ ግን ተሸገርኩ ኣጆኻ ኣይትደናገር ተረጋጋእ ኢለ ንገዛእ ነፍሰይ ከበራት ዓፈተንኩ እንተኾነ ግን ከምኡ ምባል እውን ዘምፆ ለውጢ ኣይነበረን እቲ ሓሶት ሓንሳብ ካብ ኣፈይ ወፅዐ ካብዚ ንኔው ሓቀኛ ኮይነ ናይ ሊብያ ኢጣልያን ስዊዘርላንድን ጉዕዘይ እንተተዛረብኩ ወይ ኣብ ኢጣልያን ስዊዘርላንድን ናይ ዕቑባ ሕቶ ኣቕሪበ ምንባረይ እንተተናዘዝኩ ዘምፆ ለውጢ የለን 6 ጥሪ 2005 ናይ ዕቑባ ሕቶይ ተነጽገ ኩሉ ኣብ ማዓስከር ሲርንዶርፍ ዝነብር ስደተኛ ካብ ፌደራላዊ ቤት ጽሕፈት ንጉዳይ ስደተኛታት ዝመጾ መልስን ውሳነን ብኹቱር ፍርሕን ተስፋን ዝጽበዮ ናይ ሩታ ዕቑባ ውሳነ ረኺቡ ቅድሚ ቁሩብ መዓልታት መልሲ ተዋሂብዋ ነይሩ እዩ ሎሚ ድማ ናተይ ተራ በጽሐ ንናይ ዕቑባ ሕቶይ ኣመልኪቱ ፌደራላዊ ቤት ጽሕፈት ስደተኛታት ዝሰደዶ ደብዳቤ ነዚ ዝቕጽል ይመስል ነበረ ናይ ዘካርያስ ክብረኣብ ናይ ዕቑባ ሕቶ ኣመልኪቱ ዝተዋህበ ውሳነ ናይ ዕቑባ ሕቶኡ ተነጺጉላ ዘካርያስ ክብረኣብ ነዛ ደብዳቤ እዚኣ ካብ ዝተቐበለላ ዓለታት ሒዙ ኣብ ውሽጢ ሓደ ወርሒ ንፌደራላዊት ሪፐብሊክ ጀርመን ገዲፉ ክወፅእ ኣለዎ ኣመልካቲ ኣብ ዘን ተጠቕሳ 30 መዓልታት እንተዘይወፂኡ ናብ ትውልዲ ሃገሩ ኤርትራ ከም ዝጥረዝ ነፍልጥ ብመሰረት እቲ ኣብ ጀኔቫ ዝተደንገገ ዓለም ለኻዊ ሕጊ ስደተኛታት ናይ ዕቑባ ሕቶይ ዝተነጽገ ሎሚ ናብ ትውልዲ ሃገረ ኤርትራ እንተተመሊሰ ኣብ ልዕሊ ሃይማኖተይ ብሰንኪ ዘለኒ ፖለቲካዊ መርገፂ ወይ ከዓ ብሰንኪቲ ኣነ ብኣባልነት ዝሳተፈለን ማሕበራት ኣብ ልዕለይ ክወርድ ዝኽእል ብጭብጢ ዝተረጋገፀ ናይ ህይወት ሓደጋ ስለዘየለ እዩ መንግስቲ ጀርመን ናብ ኤርትራ እንተተመሊሰ ኣብ ኣካለይ ወይ ህይወተይ ክወርድ ዝኽእል ሓደጋ የለን ኢሉ ስለ ዝኣመነ ንሕቶይ ተቐቢሉ ናይ ስደተኛ ዕቑባ ክህበኒ ኣይደለየን ማለት እዩ ሕቶይ ክነጽግዎ እዮም ዝብል ግምት እኳ እንተነበረኒ እታ ደብዳቤ ምስ ኣንበብክዋ ግን ኣዝየ ጓሃኹ ፌደራላዊ ቤት ጽሕፈት ስደተኛታት ናብ ሃገረይ እንተደኣ ተመሊሰ ዝኾነ ዓይነት ሓደጋ ከም ዘይበጽሓኒ እዩ ገሊጹ ናይዚ ቤት ጽሕፈት ሰራሕተኛታት ግን ናብ ኤርትራ ዝተመልሱ ስደተኛታት እንታይ ከም ዝወርዶም ካብ ዝተፈላለዩ ምንጭታትን መራኸቢ ብዙሃንን ዝረኸብዎ ሓበሬታ የለን ማለት ድዩ እቲ ቤት ጽሕፈት ንሕቶይ ብምንጻጉ ሞራላዊ ጉድኣት ጥራይ ኣይኮነን ወሪድኒ ብተወሳኺ ካልእ ናይ ምድንጋር ስምዒት እውን ፈጢሩለይ እንተኸፍአ ናብ ስዊዘርላንድ ወይ ድማ ኢጣልያ እዮም ክመልሱኒ ከምቲ ንብዙሓት ስደተኛታት ዘጋጠሞም ቅድሚ ብዙሕ ዓመታት ኣብ ክሮቶነ ማዓስከር ስደተኛታት ዝሃብክዎ ናይ ኢድ ዓሸራ ከይረኽብዎ ይኽእሉ እዮም ብስምምዕ ዳብሊን ዘይትግታእ ስዊዘርላንድ እውን ክትቅበለኒ ከም ዘይትደሊ ቅድሚ ሕጂ ንመንግስቲ ጀርመን ኣፍሊጣ ነይራ እያ ስለዚ ጀርመናውያን ዘለዎም እንኳ ኣመራጺ ናብ መበቆል ሃገረይ ዝኾነት ኤርትራ ምምላስ እዩ ንጉዳይ ስደተኛታት ዝርኢ ፌደራላዊ ቤት ጽሕፈት ዋላ እኳ ኣነ ናብ ኤርትራ እንተተመሊሰ ዝበጽሓኒ ጉድኣት ከምዘየለን ተገለጸ እቲ ከጋጥመኒ ዝኽእል ግን ብኣንጻሩ እዩ መንግስቲ ኤርትራ ናይ ወጻኢ ሸርፊ ስለ ዘድልዮ ካብቶም ዝቃወምዎ ይኹኑ ዝድግፍዎ ገንዘብ ይቕበል እዩ ናይ ሩታ ውሳነ እውን ካብ ናተይ ዝፍለ ይነበረን ናታ ሕቶ እውን ተነጽገ ክልተ ሲሶ ናይቶም ዕቑባ ዝሓተቱ ስደተኛታት ናይ መንጸግቲ መልሲ መጾም ፌደራላዊ ቤት ጽሕፈት ዝሃቦ መልሲ እቶም ስደተኛታት ናይ ቁጠባ ጽግዕተኛታት እዮም ወይ ከዓ ሓስዮም ናይ ፈጠራ ታሪኽ ኣቕሪቦም ዝብል እዩ ሰላምን ምርግጋእን ዘለዎን ካልኦት ሃገራት ኣውሮፓ ረጊጾም ኣብ ጀርመን ሕቶ ምቕራቦም እውን ሓደ ካብቲ ንሕቶኦም ዘይቅቡል ዝገብሮ ረቑሒ እዩ ይብል እቲ ቤት ጽሕፈት እንተኾነ ግን ኩልና ብሰንኪቲ ኣብ ሃገርና ዘሎ ኢሰብኣዊ ኣተሓሕዛን ጭቆናን ዝተሰደድና ሰባት ስለ ዝኾንና ፖለቲካዊ ዕቑባ ክወሃበና ከም ዘለዎ ኢና ንኣምን ይግባ ኢልካ ሕቶ እንተደኣ ኣቕሪብካ ዘቕረብካዮ ናይ ዕቑባ ሕቶ እንተደኣ ተነጺጉ ካብቲ ንኻልኣይ ግዜ ዝተዋህበካ መልሲ ኣትሒዙ
ኣብ ውሽጢ ሓደ ወርሒ ኣብ ዘሎ ግዜ ሃገር ገዲፍካ ትወፅእ ዝብል ሓሳብ ኣብ እግሪ ተደብዳቤ ኣንቢበ ነበርኩ። ናይ ውሳነ ደብዳቤ ድሕሪ ምምጽኡ ኣብ ውሽጢ 2 ሰሙን ናይ ይግባይ ሕቶይ ክቕርብ ኣለኒ። እዚ መሰል እዚ ኣብ ጀርመን ንንውሕ ዝበለ ግዜ ንኽጸንሕ ስለ ዘኽእለኒ ፈትኽዎ። ናይ ይግባይ ሕቶይ ኣቕረብኩ። ኣብ ኤርትራ እንተዝህሉ ነይረ እዚ መሰል እዚ እውን ኣይመሃለወንን። ኣብ ጀርመን ግን ኣብ ቤት ፍርዲ ቀሪበ ኣንጻር እቲ ዝተመሓላለፈለይ ውሳነ ይግባይ ክብል መሰል ኣለኒ። መብዛሕትኦም ስደተኛታት እዚ መሰል እዚ ከም ዘለዎም ኣይፈልጡን እዮም። ይግባይን ናይ ይግባይ መወዳእታ መዓልትን ከምኡ ከዓ ምስኦም ተተሓሒዞም ዝመፁ መሰላትን ጉባኣትን ኣይፈልጥዎምን እዮም። ነዚ ሽግር እዚ ንምፍታሕ ተባሂሉ እዩ ከዓ ዮሃና ዝተባህለት ናይ ማሕበራዊ ኣገልግሎታት በዓልቲ ሞያ ዝተመደበትልና። ኩሉ ኣብቲ ማዓስከር ዝነበረ ስደተኛ ዝኾነ ሽግር ከጋጥሞ እንከሎ ናብኣ እዩ ዝጎይ። ናይ ቋንቋ ጀርመን ክእለተይ ኣብ ማዓስከር ሲርንዶርፍ ምስ ተፈልጠ ናይ ዝተፈላለዩ ኤርትራውያን ጉዳያት ንኽትርጉም ናብ ናይ ዮሃና ቤት ጽሕፈት መዓልታዊ እየ ተመላሊሰ። ዮሃና ነዊሕን ዛውያ ፀጉሪ ዘለዋን ኮይና ቅንዕትን ቁም ነገረኛን እያ። ኣብ ቤት ጽሕፈታ ብዘይካ ካርታ ጀርመንን ሓንቲ ጣውላን ካልእ ዝርአ ነገር የለን። ኩላትና ከም ሓንቲ ትሕትን ቅድስትን ጓል ኣንስተይቲ ኢና ንሪኣ። ኣብዘን ዝሓለፈ 10 ዓመታት ኣብ ከተማ ናብ ዝርከብ ዝሓሸ ማዓስከር ስደተኛታት ንምዝውዋር ዝሓሽዎ ሓካይም ኣብ ምርካብን ካልኦት ተመሳሰልቲ ሽግራትን ክትፈትሕ ዝጸንሐት ሰብ እያ። ኣብ ሃገረን ኣብ ግዜ ውግእ ጾታዊ ዓመፅ ዘጋጠመን ከቢድ ስነ ልቦናዊ መጉዳእቲ ዝበጽሖም ስደተኛታት ኣብ ውሽጢ ማዓስከር ነብሲ ቐትለት ክፍጽሙ ሓሲቦም ዘይተዓወቱን ካልኦት ብሽግር ዝሓለፉ ስደተኛታትን ናብ ዮሃና ብምኻድ ጸገሞም የካፍልዋ እዮም። ሙሉእ መዓልቲ ናይ ስደተኛታት ጸገም ክትሰምዕ ትውዕልን ንምፍትሖም ከዓ ዘይተሓለለ ጻዕርታት ተካይድን። ዮሃና ንዓና ከም ስደተኛታት ዘይኮነትስ ከም ሓፍትን መሓዛንያ ተቐርበና። ናይ ኩልና መጻኢ ዕድሌት ተሓሳስባ፣ ብዛዕባ ኩልና ከዓ ትጭነቕ። ኣነን ሩታን ናይ ይግባይ ወረቐት ከም ንእቱን ጠበቓ ክትረኽበልና ትኽእል እንተኾይንና ክንሕብራ ናብ ቤት ጽሕፈታ ኸድና። ዛክን ሩታን ከመይ ኣለኹም? ንኹልና ብስም ናይኣ ትፈልጠናን ትጽዋዓናን፣ ንዓይ ከዓ መሳርሕተይ እናበለት እያ ትጽዋዓኒ። ንዝተወሰነልኩም ውሳኔ ምቁዋምኩም ግቡእ እዩ። ቁኑዕ ውሳኔ ኢኹም ወሲንኩም። ተሰሓቢኣ ኸፊታ ብዙሕ ናይ ስም ዝርዝር ዘለዎ ሰነድ ብምውፃእ ኣብ ጉዳይ ዕቑባ ጽቡቕ ስምን ተመክሮን ናብ ዘለዎም ኣብ ኑርንበርግ ዝርከቡ ጠበቓታት ቴሌፎን ኣልዒላ ደወለት። ናይ ሓሶት ተስፋ ክትህበና ኣይደለየትን፣ ግን ከዓ ደሚቕ ከም ዝተኣሰንያ ከም ንዕወት ሓበረትና። ካርታ ናይ ሓደ ጠበቓ ኣድራሻ ኣብ ፈደራላዊ ቤት ጽሕፈት ስደተኛታት ኬድና ማሕተም ንህርማ ናይ መውፅእ ቅፂ ክንመልኦ ሃበትና። ናብ ከተማ ኑርንበርግ ኬድና ምስቲ ጠበቓ ንኽንረኸቡን እንተኾነ ካብቲ ማዓስከር ዘውፅኣና ፍቓድ ክንረክብ ኣለና። ስደተኛታት ንነፍሲ ወከፍ ነገር ፍቓድ ክሓቱላ ክልምኑላ፣ ኣብቲ መስራሕ ከዓ ክሓፍሩን ርእሶም ከድንኑን ይረኣዩ። ዮሃና ጽቡቕ ዕድል ክገጥመና ድሕሪ ምምናያ ኣእዳውና ጨቢጣ ኣፋነወትና። ከም ዮሃና ዓይነት ጸገምና ዝርድኡ ሰባት ኣዝዮም ውሑዳት እዮም። 25 ጥሪ 2005 ሓደ ንግሆ ዞለንሆፈን ኣብ ዝተባህለ መዕቆቢ ስደተኛታት ከም ዝተመደብኩ ኣብቲ መቐበለ ኣጋይሽ ተባሂሉ ዝተሓዝአ ክፍሊ ዝነበረ ዝርዝር ኣስማት ተዓዘብኩ። ጽባሕ ንማዓስከር ሲርንዶፍ ገዲፈ ክወፅእ ኣለኒ። ቅድሚ ሕጂ ብዛዕባ ዞለንሆፈን ዝኾነ ነገር ሰሚዐ ይፈልጥኒ። ሓንቲ ካብተን ክነብረለን ሓሲበየን ዘይፈልጥ ቦታታት እያ። እቲ መዕቆቢ ስደተኛታት ኣብ ማእከል ከተማ ክኾነለይ ግን ተመነኹ። ኩሎም ስደተኛታት ኣዕሩኽተይ ኣብ ከተማ ኑርንበርግ ክነብሩ እዮም ዝደልዩ። ኣብ ጨው ዝበለ ገጠር ኣብ ዝርከብ መዕቆቢ ስደተኛታት ክነብር ዝደሊ ስደተኛ የለን። ኣብ ከምዚ ዓይነት መዕቆቢ ስደተኛታት ዝነብር ሰብ ናብ ዝኸዶ ስለ ዘይብሉ ብጽምዋ፣ ብሕታውነት፣ ምስልቻውን ጭንቀትን ዝኣመሰሉ ስምዒታት ይጥቃዕ። ኣብ ውሽጢ መንቆርቆር ከም ዝኣተወት ሃመማ ናይ ምንቅስቓስ መሰሉ ተገቲኡ ብዘይ ዝኾነ ነፃነት ይነብር። ምስ ሰብ ክራኸብ እንተደኣ ኮይኑ ከምኡ ምስ ዝኣመሰሉ ሕዩራት ይራኸብን ይዕልልን። ካብ ውሽጢ እቲ ማዓስከር ተበጊሰ ናብቲ ዝሰርሓሉ ዝነበርኩ ቤት ሻሂ ክኸይድ ከለኹ ሰብ ናይቲ ተመዲበሉ ዘለኹ ሓድሽ ማዓስከር ኣብ ወረቐት ጸሓፍክዎ። ወርሒ መጋቢት ኢና ዘለና። ኣብ ማእከልቲ ኣእማን ሓድሽ ሳዕሪ ክበቁል ጀመረ። ጸለምቲ ዓዋፍ ኣብ ጨናፍር ናይቲ ከም ብሓድሽ ዝጥጥዕ ዘሎ ኣግራብ ኮይነን
ጭቕጭቕ ክብላ ይስምዓ ውሕዳት መንእስያት ሃገረይ ከዓ ኣብ ሓደ ፀግዒ ተፀጊዖም ሽጋርኦም እናሰሓቡ ፀሓይ ክጽለው ረኣኹ ዞለንሆፈን ትበሃል ናይ ጀርመን ከተማ ኣበይ ከም ትርከብ ትፈልጡ ዲኹም እዛ ትብላ ዘለኻ በኽሪ እዝነያ ሰሚዐያ እውን ኣይፈልጥን ስሒብዎ ዝነበረ ትኪ ቀስ ኢሉ ብኣፉን በፍንጭውን እናተፍአ መለሰለይ ሓደ ካብ መንጎኦም ናበይ ከም ዝተመደብኩ ንኽፈልጡ ክሳብቲ ዝሰርሓሉ ቤት ሻሂ ተኸቲሎም ንመፁ ኣብቲ ቤት ሻሂ ምስ ኣተና ኣዒንትና ኣብ ካርታ ናይ ጀርመን ተኸልናየን መጀመርያ ንኸተማ ኑረምበርግ ብኣመልካቲት ኢደይ ተንከፍክዋ ቱርካዊ ወናኒ እቲ ቤት ሻሂ ድምፂ ናይ ሙዚቃ ድሕሪ ምውሳኽ ምስ ሩታ ተተሓሒዞም ናብቲ ዝነበርናሉ ኩርናዕ መፁ ኣነ ይኹን ሩታ ክሳብ ሕጂ ምስ ጠበቓና ኣይተዘራረብናን ዘለና ከምዝናታትኩም ዓይነት ይግባይ ቁርብ ንውሕ ዝበለ ግዜ ክወስድ ይኽእል እዩ እቲ ቱርካዊ ተዛረበ ኣብ ሓደ ወገን ናይቲ መንደቕ ኣዝዮም ብዙሓት መጻሕፍትን ጋዜጣታትን ተደርዲሮም ረኣኹ ኣብ መናድቕ ናይቲ ቤት ሻሂ ዝተሓብኡ መግሉሖ ድምፂ ናይ ቀደም ሙዚቃ የቃልሑ ነበሩ ናይ ዕቑባ ሕቶታት ሓደ ግዜ ኣብ ውሽጢ 3 ኣዋርሕ ካልእ ግዜ ድማ ድሕሪ 3 ዓመታት ተቐባልነት ከም ዝረኽቡ ነገረና ኣነ ከዓ ኣመንክዎ ዞለንሆፍን ሩታን ቱርካዊ ሓላፍየይን ነታ ቓል ደጋገምዋ ኣብ ካርታ ዘላ ኣመልካቲት ኣጻብዕተይ ካብቲ ሕጂ ዘለናያ ሲርንዶርፍ ኣልዒለ ከንቀሳቐሳ ምጀመርኩ ቀጽል ክሳብ ሕጂ ዞለንሆፈን ኣይበጻሕካን በሉኒ ድሕሪ ብዙሕ ጻዕሪ ዞለንሆፈን ኣብ ካርታ ረኸብክዋ ኣብ ደቡባዊ ክፍሊ ናይ ጀርመን ትርከብ ኣዝያ ንእሽተይ ከተማ እያ ኣዒንተይ ብንብዓት መሊአን ሕንቕንቕ እናበለኒ ብሓዘን ተዋሒጠ ሰማይ ጠመትኩ ኣዝያ ንእሽተይ ቁሸት እያ ሩታ ነታ ቴፕ ኣጥፊኣ ተዛረበት ዞለንሆፈን ኣብ ምድሪ ባየር ኣብ መንጎ ክልል ፍራንኮንያ ዞባ ጉንሰንሃውዘን ትርከብ ዓዲ እያ ሩባ ኣልትሙል ነታ ዓዲ ቆሪጹ እዩ ዝሓልፍ ዞለንሆፈን ብተፍርዮ እምነበረድ እያ ትፍለጥ ኣብቲ ቤት ሻሂ ካብ ዘለዋ ኮምፒተራት ሓንቲ ጥራያ ምስ ናይ ኢንተርነት መስመር ርክብ ዘለዋ ኣብዛ እንኮ ኮምፒተር ኮይነ ድሕሪ ገጻት ጎግልን ዊኪፔድያን ከፊተ ብዛዕባ ዞለንሆፈን ሓበሬታታት ክእክብ ጀመርኩ በቲ ዘጋጠመኒ ጉዳይ ኣዝየ ከም ዝጓሃኹ ዝተረድአት ሩታ ከተጸናንዓኒ ፈተነት ኣጆኻ ዛኪ ብዙሕ ኣይትጨነቕ ኩሉ ጉደፎ እሞ ካልእ እንተተረፈስ መዓልታዊ ብባቡር ናብ ኑረምበርግ እናመጽኻ ምሳይ ከተዕልልን ክትጻወትን ትኽእል ኢኻ በለትኒ ፖሊስ እንተሓዙንኸ ብብስጭት ተሓተትኩ እንተሒዞምኻ ደኣ ተሃድም ምስ ዮሃና ዘለኒ ምቅርራብ ዘብቃዕ ይመስል ምስ ሩታ እናሰራሕኩ ጽቡቕ ገንዘብ ዝረኽበላ ዝነበርኩ ስራሐይ ክገድፋ ክግደደ በስመኣም ኣንተ ኣምላኽ ሓደ ስደተኛ ግን ክሳብ መዓስ እዩ ክከላበት ዘለዎ ምስ ስድርኡ ንዕርኽቱን ተለማሚዱ ይጸንሕ እሞ ነዊሕ ከይጸንሐ ከዓ ምፍልላይ ይመጽእ ካብቲ ናይ ቤት ሻሂ ደሞዝና ጌርና ኣብ ሲርንዶርፍ ንዘናግዕን ፒሳ ንበልዕን ነበርና ብፍቓድ ወይ ከዓ ብዘይ ፍቓድ ኑረምበርግ ናብ ዝርከባ ኣብያተ ለይታዊ ትልሂታት ከይድና እውን ንዘናግዕ ኢና ብዘይ ፍቓድ ኣብ ንወፃለን መዓልታት ግን ብፖሊስ ከይንተሓዝ ንሰግእ ነበርና ካብ ሎሚ ንኔው ግን እዚ ኩሉ ኸብቅዕ እዩ ካልእ ስራሕ ዘይብለይ ደ ኮይነ ጓሌ ዕድመይ ሙሉእ ካብዞም ቀጠልያ መፍለይ ቆቢዕ ዝለበሱ ጀርመናውያን እናሃደምኩ ክነብር ኣይደልን እየ ኣብ ውሽጢ ኣውሮጳ ኮይነ ዝተረፈ ህይወተይ ካብ ፖሊስ እናተሓባእኩን እናፈራሕኩን ክነብር ኣይደልን እየ ኣውሮጳ ካብ ዝኣቱ ኣትሒዘ ዝገብሮ ዘለኹ ነገር ግን ካብ ፖሊስ ምሕባእን ምህዳምን እዩ ብሕርቃን ነቲ ኣብ ቅድመይ ዝነበረ ጣውላ ኢደ ዓሚኸ ሃረምክዎ ከምኡ እንተ ደኣ ኮይኑ ደኣ ካብታ ኣብ ዓለም ብምህዳንን ምእሳርን ብቐዳምነት ትጥቀስ ሃገረይ ኤርትራ ስለምንታይ ናብዚ ቦታ መጽ ወይስ ሓንሳብ ስደተኛ እንተ ደኣ ኾንካ መምለሲ የብልካን ማለት እዩ 20 ዓመተይ ክገብር ይቀራረብ ኣለኹ እንተተፈቒዱለይ ሓደ ነገር ክገብር ከም ዝደሊ ርእይቶ ያቕረብኩ 27 ለካቲት 2005 ዞለንሆፈን እታ ኣሰቃቒ ምዕቆብ ስደተኛታት ኣብ ኣፍደገ ዞለንሆፈን ምዕቆብ ስደተኛታት ሓደ ወዲ ሃገረይ ጽበየን ኣሎ ሓጺርን ከቢብን ኮይኑ ዘብረቕርቑ ኣዒንት ኣለዎ ምናልባት ካልእ ስራሕ ስለ ዘይብሉ ይኸውን ንነዊሕ ሰዓታት ኣብቲ ኣፍደገ ዝተጸበየኒ ኤልያስ ይበሃል ብምባል ምስ ነብሱ ኣላለየኒ ኣብዚ ጭው ዝበለ በረኻ ሓደ ወዲ ዓዱ ምርካቡ ኣዝዩ ዝተሓጎሰ ይመስል እቲ ማዓስከር ካብ ዝሓሰብክዎ ንላዕሊ ዝኸፍአ ኮይኑ ጸናሐኒ ኣብ በረኽቲ ክሳድ ናይ ሓደ እምባ ዝተሃንፃ ንኣሽቱ መንበሪ ገዛውቲ እየን
እቲ ንነብረሉ ህንፃ ካብቶም ኣብ ጥቓ ሓደ መናፈሻ ዘለዉ ህንፃታት ንበይኑ ዝተገለለ ፍልይ ዝበለ ህንፃ እዩ። እቲ ክስራሕ ከሎ ጻዕዳ ሕብሪ ዝነበሮ ህንፃ ሕጂ ናብ ሙሉእ ብጫ ክሳብ ዝቕየር ረሲሑን ደግ ኢሉን ይርአ። ብድሮና ዝተመልአ ኣዳራሽ ናይቲ ህንፃ ብዝኸድካዮ ኩርናዕ ዓበይቲ ዓለባታት ሳሬት ተዘርጊሖሞ ተዓዘብኩ። ዝረስሑ ጫማታት ኣብቲ ብዕንፀይቲ ዝተሰርሐ ደረጃታት ናይቲ ህንፃ ለም ኢሎም ይረኣዩ። ኣብ ነፍሲ ወከፍ ጸባብ ክፍሊ ክልተ ስደተኛታት ወይ ድማ ስድራ ቤት ሙሉእ ተፀቓቒጦም ይነብሩ። ኤልያስ ናብታ ዝነብረላ ክፍሊ ወሲዱ ኣዛወረኒ። እዛ ክፍሊ እዚኣ እያ መደቀሲት ናይ ክልቴና ክትከውን። እታ ክፍሊ ኣብ ጥቓ ሽንቲ ቤት እያ ነይራ። ክፍልና ጸባብ እኳ እንተኾነት ሰፊሕ መስኮት ነበራ። ኣብ የማንን ጸጋምን ናይቲ ክፍሊ ክልተ ፍርናሻት ደው ኢለን ነበራ። ኣብ ጥቓቲ መእተዊ ማዕጾ ክልተ ንኣሽቱ ናይ ክዳውንቲ ከብሕን ሓንቲ ፍሪጅን ረኣኹ። ማዕጾ ናይቲ ክፍሊ ብግቡእ ዝዓጹን ዝኸፍትን መፍትሕ ከም ዘለዎ ምስ ረኣኹ ተገረምኩ። ኤልያስ ኣነ ዝሕዛ ናይቲ ክፍሊ መፍትሕ ክህበኒ ከሎ ነዚ መዓስከር ከም ዝፈራሕክዎ ዘይኮነስ ካብኡ ዝሓሸ ክኸውን ከም ዝኽእል ገመትኩ። እንተኾነ ግን እቲ ክፍሊ ብምሉኡን ኣብ ዝርኡን ዘሎ ከባብን ክዕዘብ ምስ ጀመርኩ እቲ ዝሓደረኒ ተስፋ በኒኑ ጠፍአ። ቬትሮታት ናይቲ ክፍሊ ኩሎም ተሰባቢሮም እዮም። ናብ ሽንቲ ቤት ማይ ዘብጽሕ ቱቦውን ተበላሽዩ ካብ ስራሕ ወጻኢ ኮይኑ ይርከብ። ኣንተ ኣምላኽ ኣብዚ ዓዲ ቁሩብ ሓላፍነት ዝስምዖ በዓል ስልጣን የለን ድዩ? ካብ ኣዘርባይጃን፣ ኣርሜንያ፣ ኢራቅ፣ ኢራን፣ ፓኪስታን፣ ስሪላንካ፣ ማሊ ከምኡ ከዓ ኤርትራ ዝመፀና ኣስታት 15 ንኸውን ሰባት ንቕመጥ። ብተወሳኺ 2 ወይ 3 ስድራ ቤታት እውን ኣካል ናይዚ ማሕበረሰብ እየን። ገጽ ናይቶም ነበርቲ ብረሃፅን ሓመድን ረሲሑ ረኣኹ። ገጾም ምሕፃብ ኣየድልዮምን እዩ። ስለምንታይ ይሕፀቡ? ከምቲ ዓለም ዝረስዓቶም ንሳቶም ከዓ ንዓለም ንዕቆማ እዮም። ኣብዚ መዓስከር እዚ ንኣዋርሕ ወይ ከዓ ንዓመታት ክነብር ከም ዝኽእል ክሓስብ ከለኹ ግንብንብ በለኒ። ኤልያስ ካብዚ መዓስከር ሃዲምና ክንሕበኣሉ ንኽእል ደሓን ዝኾነ ከተማ ኣሎ ዶ? ኣብ ከተማ ዲንክልስፑል ሓደ መዓስከር ኣሎ። ምስኡ ክነጻጸር እንከሎ እዚ ዘለናዮ ንጉስ ዝነብረሉ ቤተ መንግስቲ እዩ ክበሃል ይከኣል። ገና እቲ ካልእ መዓስከር ስለ ዘይረኣኻዮ ኢኻ ነዚ ዘለናዮ ጸሊእካዮ ብምባል መጸናንዒ ይኾነ እየን ዝበለን ቃላት ሰው ኣበለለይ። ከተማ ጉንሰንሃውዘን ጽብቕቲ ከም ዝኾነት እውን ወሲኹ ነገረኒ። ቅኒ ኢልና ናብታ ከተማ ክንከይድ ኢና። ናይቲ ከባቢ ዕብይ ዝበለት ከተማ ዝኾነት ጉንሰንሃውዘን ብባቡር ናይ 15 ደቓይቕ ርሕቓ ትርከብ። ኤልያስ ነዛ ከተማ እዚኣ ኢኻ ዝበልካኒ? እዚኣስ እምበኣር ከተማ እያ ሓተትክዎ። ኣብ ጥቓ ቤተ ክርስቲያን ትርከብ ሓንቲ ናይ ጀላቶ ቦታ ኮፍ ኢልና ንዕልል ነበርና። ኣብቲ ቤተ ክርስቲያን ተሰቒላ ዝነበረት ሰዓት ኣብ ነፍሲ ወከፍ 60 ደቓይቕ እናደወለት ሰዓት ክንደይ ከም ዝኾነ ንነበርታ ትሕብር። ኤልያስ ግን እዛ ከተማ እዚኣ ጽብቕቲ እያ ኢሉ እዩ ዝሓስብ። እስከቲ ተፈጥሮኣዊ ጽባቐኣ ጽቡቕ ጌርካ ተዓዘቦ ከኣበለኒ። ኣነ ግን ብናፍቖት ከተማ ዙሪክ ዝቕለ ነይረ። ኣብቲ ኢንተርነት ዝጥቀመሉ ዝነበርኩ ዩኒቨርሲቲ ዙሪክ ዝነበሩ ተምሃሮ ምስ ረኣኹ ምስኦም ሓቢረ ክምሃር ተመንየ ነይረ። ሓደ ነገር ክገብር ሓሰብኩ። 17 መጋቢት 2005 ካብ ዘለንሆፈን ንኽወፅእ ዝተዋህበኒ ፍቓድ። ቁርሲ እናበልዓና ከለና ኤልያስ እናተሃንፈፈ መፂኡ ኣብቲ ኤርትራውያን ተቃወምቲ ውድባት ብብዝሒ ዝንቀሳቐስሉ ናይ ከተማ ኑሩምበርግ ቤት ሻሂ ንኺድ ክብል ሓጎስ ብዝመልኦ መንፈስ ተዛረበ። ኤልያስ በዓል 55 ዩሮ ናይ ባቡር ትኬት ኣለዎ። ካብ ሰዓት 9 ጀሚሩ ከዓ ንሓደ ወርሒ ሙሉእ ክጥቀመሉ ይኽእል እዩ። ኣብ ርእሲ እዚ በታ ትኬት እቲኣ ተወሳኺ ሰብ እውን ክማላእ ይኽእል እዩ። ምሳኻ ሓቢረ ክኸይድ ደስ ምበለኒ ነይሩ። እንተኾነ ግን ዘለናያ ከተማ ገዲፈ ክወፅእ ዘኽእለኒ ፍቓድ የብለይን። ፍቓድ ደኣ ዝመፅእ ዘሎ ሰሙን ክትወስድ ትኽእል ኢኻ። ንሎሚ ግን ተሓቢእና ንኺድ ከተባብዓኒ ፈተነ። ኤልያስ ንዓይ ክሕጉስ ዝገብሮ ፃዕርን ምንክብኻብን ስምዒት ዝትንክፍ እዩ። ኣብታ ብደሮና ዝተኸድነት ክፍልና ሓንቲ ናይ ቀደም ራድዮን ከይተጸፍዐት ዘይትሰርሕ ቴሌቪዥንን ኣለዋና። ኣብዚ መዓስከር ዝወሃበና ዓይነት ምግቢ ብባህሊ ባየር ዝተዳለወ ኮይኑ ንሕና ብወገንና ስሕት ኢልና ናይ ኤርትራ ምግቢ ክንሰርሕ ንፍትን ኢና። ኣብ ፍሪጅና ስጋ፣ ድንሽ፣ ቁርብ ዝተባላሸወ ቱፋሕን ዕለቱ ዝሓለፈ ዕሹቅ ናይ ኮሚደረ ስጎን ኣለና። ኩሉ ግዜ ናብ ክሽነ ኣብ ንኸደሉ እዋን ባህላዊ ምግቢ ኹምሲ እንተዝተርፈና መሓሸ ዝብል ናይ ሓደ ኩርዳዊ ስደተኛ መረረ ዶ ኣይበለናን። ሓደ መዓልቲ ምስ መረረኒ እንታይ ደኣ እሞ ካብቲ ዝሰራሕናዮ ትበልዕ
كم تبل ترى أخونك مستسرح دما أي تبلع نتاتكم مقبس قلقل اندي الشتت إلى ملس كله كاب دحر حجي أفكات عطو كرداو بحرك عن باك بلا زي تربح باريا تعرفه وسخة كل جزي خد تعرفن طف قبلني زوعل حدا جزي عمل لسلوني أب كمزز أمثل معسكر بزي سرح ملو معالتي كوفي الكان دحر داتو علكوينكا بأسن متهر رامن كم حلفي جزي كتوصدم تخيليخا أبزان إشته هنسا كاب استفلا ليها جراد زمتانا بزحا سدتنياتاتينا تساقايتنا ننبر ولا حنتي سبقاو كبري بلان بهلو كنتات نيت معسكر أزيكوا انتم مارركو كالا أمارات جن أين برنن أبز معقوبي زحقوس نجاركوا أنت زيله سدتنياتات جن نن حجرو موسيقى عواب بيلو مسمع أي زوت رويم كومو زقبرو مخنيات من البعض تقالبو ناي سبات كسحبو سلازدليو خوني لي جمت أبز معسكر زي زقد سلك أكل سلازيله لكع كم زموتسب كير السعو يسابو يخونو حدا سدتنياتات آمنا بزح مستيساتيمو سخيرهم يبقاسون يكتاخطون اتم عسكر بعلو حرقن تبقاسن كتكون يتبابع عكاي سنبت نقوهو نبسي تحاتيبه ناب كفلي مستملسكو موبايلي سعنكوا اتكور داوي عبد خبابيت وي كبل سلازر أخوه تليفوني رئي خياديخا بحركان بستحوصة مقد حاتتكوا عبد قانا أبزركب من نافشة بحلاوي مرئيت سلازنبره عدومات مستناستيو يزاناقعو نبرو اتكور داوي كم زي رأي حبيرو كسعسعن كوازاوزن جمره حجو ناي أمن كون تليفوني سرق كايان السخيخة بغضبت ناي كفلي معصو بحيل دافيو تليفوني نبعراتي دربيع إنها تلك إذا عكاس تليفونك بمبالك بحرك عن تزاربه نخمل لسالو أفي مسكفتكو تقداديمو أفكا عصو نابله كارا كافشم طوطيو نابقتعي قربه بجق إلك خي تزارب ملسها خسم عيدلني أفرارحني بسم بعد تنفاس حصيروني بوليس نمدلاي نقدميت كويخو أبت بازار زنبرو عدومات بزي عرفتي بيرا مستيك أتسألو هاندبت الناقويخو بما أكلهم حلفكو نوعهم حليفة قرب مسكويخو بوليس رئي نابهم تسقعخو زقات أما خلو مسنقركوهم إذا نقرزي أما عسكرنا نبر طريقه مخانون توسخي كال نقر كساب زي تفترة زخون نقر كقبرو خمزي كقلو حبروني أبا معسكرات سويزرلاند نزي 5 أمثال بالدهوتات قديمة نخلت عامتات مصنحي قرمني أما عسكر زرنهوفن دحر ممتأي أبا وشت حيدة سامنتات قزار أسي كساب زرسع برتو حمام رسني حزني نبيني كخون دلخو كابزي أسكاقن بشقر استملأن معسكر كوات تمنخو كمهارن كسرحن دلخو أبا كتما قنسن هاوزن زركب فدرالاوي بيت صحفة سدتنياتات أبا تقام محدار تختما زركب كوينو أبا وشت حدا أزيو نوي حنس أي ركب ناب قدماي درجة نايت هنسا زوسد أسكالات تجأديدو رأخو أبا مقبل أقايش كوينوم ترأم زصباي زنبرو سبات أزيوم فريحم نبرو قد خوينو منبر زخون سب نابزبوتا خمتس زدليلن كابزا ختما نخنوت زدلينا فقط كابز بيت صحفة زيو زوهبنا ناب بيت كريستيان كتكيد عركة محازا ومغرب كتبتصح ويكا ناي حكم قصرا حليكا ناب كالي كتما كتكيد مستدلي نابز بيت صحفة زمتيخا فقط كتحاتتا لكا نابز بيت صحفة زمتان مخنيات ننوح زبالي جيزي انت تقايلون حدا عمد آمنرون برك نختصنح زخيلان فقط نمركابي حدا كابتوم أبت بيت صحفة زسرحو آتو ماير منسين تختالي فاشنن كوينو مسعوف زمسلسل قاц ኣለዎ كم سرحتኛ ናይ ሓደ መንግስታዊ ቤት ጽሕፈት ካሚቻን ክራቫታን ኣይኮነን ዝኽደን መብዛሕትኡ ግዜ ማልያን ጅንስ ስረን ሙዳይ ዘዘውትር ፋይለይ ካብቲ ፋይላ ዝቕመጠሉ ከብሒ መዚዙ ኣውፅአ ኣብዛ ፋይል እዚኣ ንዓይ ዝምልከት ኩሉ ዝርዝራዊ ሓበሬታ ተኸቲቱሎ ካበይ ናይ ሃገር ከም ዝመጻኹ ናይ ስደት ህይወተይ እንታይ ከም ዝመስል ኣበይ ሃገራት ናይ ዓቕባ ሕቶታት ከም ዘቕረብኩ ናይ ጸብዕተይ ኣሰር ኩነታት ጥዕናይን ዝተገብረለይ ሕክምናዊ ረድኤትን ወዘተ ኩሉ ኣውቕሎ ከምቲ ልሙድ ኣሰራርሓ ናይቲ ቤት ጽሕፈትን ሰራሕተኛታቱን እዚ ማየር ዝተባህለ ሰውን እንታይ ክብለኒ ከም ዝኽእል ገሚተ ነበርኩ ዘካርያስ መንነትካ ኣይፈልጥኒ ካብ ኤርትራ ከም ዝመጻኸውን ክፈልጥ ኣይክእልኒ ሕጋዊ ናይ ጉዕዞ ሰነድ እንተዘይብልካ ናብ ካልእ ከተማ ንኽትከይድ ዘፍቅደልካ ወረቐት ክህበካ ኣይክእልኒ ስለዚ ሕጋዊ ወረቐትኻ ሒዝካ ተመለስ ከም ዝብለኒ ርዱይ ሕራይ እንታይ ክእዘዝ እንታይ ክሕግዘካ ንዝተወሰነ ግዜ ካብዚ ከተማ ክወፅእ ደሊ ነይረ ምኽንያት መውፅኢኻ እንታይ እዩ ኣቶ ክብረኣብ
ኣብ ማዓስከር ዘለንሆፈን ክጸንሕ ኣይከኣልኩን ኣመና ሰልችኒ ኣሎ ብጭንቀት ክመወደል ኣለኹ ናብ ከተማ ኑረምበርግ ተጓዒዘ ቁርብ ክረጋጋእ ይደሊ ኣለኹ ካብ መጀመሪኡ እውን ካብ ሃገረይ ዝተሰደድኩ ነፃነት ስለ ዝደለኹ እዩ ተስፋ ይገብር እዛ ንጽርትን ቀላልን ዝኾነት ድሌተይ ክትርዳኣለይ ኣቶ ማየር ርእሱ በኣሉታ ድሕሪ ምንቕናቕ ድሌተይ ከም ዘይተረዳኣለይ ገለጸ እዎ ሓቂ ኻለኻ ግን ከኣ ኣብዚ ዝተመደብካሉ ማዓስከር ናይ ምንባር ግዴታ እውን ኣለካ ካብዚ ከተማ ንምውፃእ ዝእምን ምኽንያት ክህልወካ ኣለዎ ናብ ዝደለኽዎ ቦታ ብነፃነት ክመላለስ ይደሊ ኣለኹ እዚ ንባዕሉ እኹል ምኽንያት ክኸውን ኣይክእልን ድዩ ናብ ከተማ ኑረምበርግ ከይደ ምስ ኣዕሩኽተይ ክዘናጋዕ ምድላየ ጌጋ ድዩ ጽቡቕ ኣለኻ ይርዳእኒ እዩ እንተኾነ ግን ኣነ ነዚ ሕጊ እዚ ክቕይሮ ዝኽእል ሰብ ኣይኮንኩን ከም ትፈልጦ ብሕጊ ዕቑባን ሓተት ዕቑባን ብኣዋጅ ቁፅሪ ዓንቀጽ ክንዲዚ ሓደ ስደተኛ ኣብ ዝተመደበሉ ማዓስከር ሕጂ በቃ ኮሌጅ ኣትየ ክመሃር ወይ ድማ ስራሕ ረኺበ ክሰርሕ ኣይክእልን እየ ማለት ድዩ በጀኻ ሓደ ነገር ተሓባበረኒ እንተዘይኮይኑ ግን በቃ ከዓብድ እየ ንኽትሰርሕ እኮ ናይ ብሓቂ በዓል ሞያ ምዃንካን ዘይምዃንካን ዘረጋግጽ ወረቐት ክህልወካ ኣለዎ ብዘይ ዝወረቐት እዚ ዝኾነ ዓይነት ስራሕ ክትሰርሕ ኣይትኽእልን ኢኻ ወረቐት እኳ እንተዘይሃለወኒ ኣነ ግን ወዲ ሰብ እየ ደጊሙ መን ምዃነይ ከም ዘይፈልጥ ገለጸለይ ኣብ ገጸይ ከዓ ሕርቃንን ብስጭትን ከንብብ ጀመረ ካልኦት ሰብ ጉዳይ ስለ ዝነበርዎ ወዲእና ኣለና ማዕጾ ክፉት እዩ በለኒ መን ምዃነይ እንድሕር ዘይፈልጥ ኮይኑ ሕጂ ክፈልጥ ኣለዎ ካብ ቤት ጽሕፈቱ ድማ ኣይክወፅን እየ ሰብኣዊ ክብረይ ብኸምዚ መገዲ እናተገፈ ሱቕ ኢለ ተሲእየ ክወፅእ ኣይክእልን እየ ፈታኒ ምድረ በዳ ሰሃራ ማእከላይ ባሕርን ካልእ ሽግራትን ሰጊረ ኣብዚ ዝበጻሕኩ ክብረይ ንኽግፈፍ ኣይኮነን ሓላፊ ኣቶ ማየር ረኺበ ከዘራርቦ ከም ዝደሊ ሓበርክዎ ትብዕ ኢለ ንሓላፊኡ ረኺበ ከዘራርቦ ከም ዝደሊ ሓበርክዎ ሓላፊ ኣቶ ማየር ዝኾነ ኣቶ ሙለር ነዊሕን ቀጢንን ኮይኑ ክራቫታ ኣሲሩ ነበረ ካልኦት መሳርሕቶም ክሳዶም ጠውዮም ጠመቱኒ ሕራይ ኣቶ ክብረኣብ እንታይ ኢኻ ትሓትት ዘለኻ ናብ ከተማ ኑረምበርግ ክኸይድ ይደሊ ኣለኹ ስለዚ ፍቓድ ንኽወሃበኒ ሓትት ኣለኹ ምኽንያታዊ እንተትኸውን ጽቡቕ ነይሩ ናይ ዕቕባ ሕቶኻ ክሳብ ዘይተመለሰልካ ዝኾነ ነገር ክትገብር ኣይትኽእልን ኢኻ ነዚ ትፈልጥ ኢኻ መስለኒ ሓቀይ እሞ ኸንተፈለጥኩ ይቕሬታ ሕጊ ኸነኽብር ኣለና ኣቶ ሙለር ክሕግዘኒ ከም ዘይክእል ገለጸ ስለዚ ነዚ ውሳኔኹም ተቃዊመ ይግባይ ክብል ድምፀይ ዓው ኣቢለ ተዛረብኩ ናይ ዕቕባ ሕቶኻ ገና ስለ ዘይተመለሰ ከምኡ ክትገብር ኣይትኽእልን ኢኻ ንስደተኛ ናይ ይግባይ መሰሉ ዝኽልክል እንታይ ዓይነት ሕጊ እዩ እዋ ኣነ ግን ዝኾነ ዓይነት መሰለ ይብለይ እንዲ ናይ ዕቕባ ሕቶኻ ክሳብ ዘይተመለሰ ኣብዚ ሕጂ ተመዲብካዮ ዘለኻ ማዓስከር ብግዝያውነት ናይ ምጽናሕ መሰል ኣለካ ኣብ ሓደ ስፍራ ወላ እውን ብግዝያውነት ይኹን ብሓይሊ ተገዲደ ክቕመጥ ኣይደልን እየ ኣነ ነፃ ክኸውን ይደሊ ኣለኹ እዚ ገበን ድዩ ናብዚ ሃገር ክትመጽእ ዝሓተተካ ሰብ እኮ የለን ዝሓተተኒ ሰብ እኳ እንተዘይሃለወ ሕጂ ግን ኣብዚ ዓዲ እየ ዘለኹ ኣቶ ሙለር ንዓይ ከም ዘይፈልጠንን ብዛዕባይ ዝኾነ ዓይነት ሓበሬታ ከም ዘይብሉን ተዛረበ ካብ ኤርትራ ከም ዝመጸኻ ዝኾነ ዓይነት መረጋገፂ የብልናን ሃገራዊ ቋንቋ ናይ ኤርትራ ዝኾነ ትግርኛ ቋንቋ ደዩ እንተደሊኹም ድማ ሕጂ ናብ ኣስመራ ደው ኢልኩም ነደይ ክትረኽብዋን ብዛዕባይ ክትሓትዋን ትኽእሉ ኢኹም ድሓን ናይ ዕቕባ ሕቶኻ ምስ ተነጽገ ናብ ዓድኻ ክትመለስ እንዲኻ ሽዑ ብነፃነት ከም ድላይካ ክትገብር ኢኻ ኣብኡ ነፃነት ስለ ዘየለ ነፃነት ደልየኩ እየ ናብ ጀርመን ተሰዲደ ጀርመን ከዓ ነፃ ሃገር እያ ክብረተይ ተናዒቑን ተዋሪደን ክኸይድ ኣይደልን እየ ናብ ኑረምበርግ ንምኻድ ፍቓድ ተዘሂብኩምኒ ወላ ፖሊስ ፀውዑ ኣነ ካብዚ ቤት ጽሕፈት ኣይወፅን እየ ኣብ ቀጻሊ ምስ መጸኻ ኣዳልየልካ ክጸኒሐ ኣቶ ሙለር ካብ ወንበሩ ተንስአ ኣብ ኑረምበርግ ንኽልተ ሳምንታት ዘጽናሓኒ ፍቓድ ሃበኒ ካብ ቤት ጽሕፈቱ ወፅየ ክኸይድ ከለኹ ንብዓት ሰዓረኒ ኣብቲ ቤት ጽሕፈት ስደተኛታት ዝኾነ ጉዳይ ኣጋጢሙኒ ምስ ዝኸይድ መሰናኽላት እናቐመጡ ኣሸገሩኒ ብዘይ ፍቓድ ናብ ዝኾነ ቦታ ክትንቀሳቐስ ኣይትኽእልን ኢኻ ትምህርቲ ኾነ ገንዘብ ዘምጽእ ስራሕ ንኽትሰርሕ ኣይንፈቕደልካን ኢና ልክዕ ከምቲ ኣብ ውሽጢ ኤርትራ ዝነበርክዎ ኣብ ጀርመን ድማ ብነዊሕ ገመድ ዝተኣሰርኩ እስረኛ ኾንኩ በጃኹም መንበሪ ፍቓድ ሃቡኒ ኣይከኣልኒ ጊዜያዊ መንበሪ ጥራይ እዩ ዝፍቀደካ በጃኹም ስራሕ ንኽሰርሕ ኣፍቅዱለይ ኣይከኣልኒ ናይ ሞያኻ ብቕዓት ዘረጋግጽ ወረቐት እንተዘይብልካ ክትሰርሕ ኣይትኽእልን ኢኻ ካብቲ ማዓስከር ወፂኻ ናብ ካልእ ከተማ ክትከይድ ኣይትኽእልን ኢኻ
ኣብዛ ሃገር ምንባር እውን ኣይትኽእልን ኢኻ ግን እኮ ኣነ ሰበይ ሰብኣዊ መሰላት ከዓ ክህልወኒ ይግብኦ ኩሉ ነገር ተነፊጉኒ ብዘይ ነፃነት ክነብር ይኽእል ደ ካብ ሚያዝያ ክሳብ መስከረም 2005 ንኽልተ ሳምንታት ንግሆ ሰዓት 9 ናብ ኑርንበርግ ይነቅል ምሸት 8:30 ድማ ናብ ማዓስከርና መምላስ መዓልታዊ ዝገብሮ ዝነበርኩ ስራሕ እዩ ኣብ ከተማ ኑርንበርግ ምስ ደቂ ሃገረይ ይዕልልን ይስሐቕን ኢንተርነት ካፌኣቴ ኣብ ካልእ ቦታታት ምስ ዘለዉ ፈለጥተይ ይዕልል ወይ ከዓ ኣብታ ከተማ ብእግረይ ዘወር እናበልኩ ቦታታት ይዕዘብ በታ ወርሓዊት ትወሃበኒ 40 ዩሮ ክገዝኦ ዝኽእል ነገር የለን ኣስታት ፍርቂ ናይቲ ገንዘብ ናይ ባቡር ትኬት ንምግዛእ ዝጥቀመሉ ድሕሪ 2 ሳምንታት ናብቲ ንጉዳይ ስደተኛታት ዝከታተል ቤት ጽሕፈት ከይደ ንኣቶ ማየርን ኣቶ ሙለርን ኣዘራረብክዎም ኣብ ወርሒ ንሓንቲ ሰሙን ካብቲ ማዓስከር ንምውፃእ ዘኽእለኒ ፍቓድ ሃቦኒ ከምዚ ዓይነት መፍትሒ ስለ ዝሃቦኒ ከመስግኖም ከም ዘለና ሓበሮኒ ኣብ ወርሒ ን3 ሳምንታት ኣብቲ ማዓስከር ተኣሲረ እናሕለፍክዎ እንታይ ኮይነ እየ ዘመስግኖም ቀዳሚ ሰንበትን ወሲኸ መዓልታዊ ናብ ኑርንበርግ ምኻድ ኣይቋረፅኩን ሓደ ዕለት ብፖሊስ ተታሒዘ ካልኣይ ግዜ ብዘይ ፍቓድ ንኸይንቀሳቐስ ኣጠንቂቖም ሰደዱኒ ካልኣይ ግዜ ምስ ሓዙኒ ግን ናይ 70 ዩሮ መቕፃዕቲ ፀዓኑኒ ካብቲ ግዜ ትጀሚሩ ክሳብ ዕዳይ ዝኸፍል ካብተን ወርሓዊ ዝወሃባኒ 40 ዩሮ መቑነን 10 ዩሮ ክቑረፀኒ ጀመረ እዚ ናብ ኑርንበርግ ዝገብሮ ጉዕዞ ዝነበረኒ ኩቱር ጭንቀትን ብስጭትን ንኽቕንስ ሓጊዝኒ ከተማ ኑርንበርግ ኣዝየ ፈተኽዋ ኣብ ካልኣይ ኩናት ዓለም ዝተፈጸሙ ወተሃደራውያን ገበናት ኣብ ላዕለዋይ ቤት ፍርዲ ኑርንበርግ እዮም ተመርሚሮም ካብዚ ታሪኻዊ መስርሕ ዝነቐለ ይመስለኒ ክሳብ ሕጂ ሰላምን ሰብኣዊ መሰላትን ንምስፋን ኣበርቲዓ ትሰርሕ ከተማ ኮይናላ ኣብ ጎደናታት ናይዛ ምጭውቲ ከተማ ዘወር ምባል ካብ ዝጅምር መዓልታት ሳምንታት ኣዋርሕ ሓለፋ ናይታ ከተማ ሓወልትታት ቤተ ክርስቲያናት ድልድላት ህንፃታት ናይ ሸቐጥ ማእከላትን ካልኦት ሰሓብቲ ስፍራታትን በብሓደ ይበፅሖም እሞ ምሸት ናብቲ መዕቆቢ ስደተኛታት ይምለስ ኤልያስ ዝቕረቦ ናይ ዕቑባ ሕቶ ኣውንታዊ መልሲ ረኺቡ ካብቲ ማዓስከር ስለ ዝወፀ ብቐረባ ዝፈልጦን ዝዕልሎን ካልእ ስደተኛ ኣብ ከባቢየ ኣይነበረን ኩርዳዊ ጎረቤተይ ሕጂ እውን ሓሓሊፉ የሸግረኒ እዩ ኣብቲ ማዓስከር ሰቲኻ ዝግበር በእስን ዕግርግርን ቀጸለ 10 መስከረም 2005 ውሳነ ቤት ፍርዲ ብመሰረት ቆፀራና ኣነን ጠበቓይን ኣብ ከተማ ኣንስባኽ ኣብ ዝርከብ ቤት ፍርዲ ተረኸብና እቲ ቤት ፍርዲ ኣብ ሓደ ዝኣረገ ህንፃ እዩ ዝርከብ ኣብ ውሽጢ እቲ ክፍሊ 4 ሰባት ኣለና ከይዲ ናይቲ ቤት ፍርዲ ብድምፂ ትቐድሕ ጓል ኣንስተይቲ ብድሕሪ ዓብዪ ናይ ዕንጨይቲ ባንኮ ኮፍ ዝበለ ዳኛ ኣነን ጠበቓይን ብዘይካይ ካልኦት ኩሎም ጸሊም ካባ ለቢሶም ነበሩ ኣነ ማልያን ጅንስ ስረን ገይረ ቀረብኩ እቲ መስርሕ ቅድሚ ምጅማሩ ብፍርሒ ከንፈጥፍጥ ጀመርኩ ኣጆኻ ክትዕወት ኢኻ ጥራሕ ዝሓተቱኻ ሕቶታት ተረጋጊእኻ መልስ ዘሸግሩኻ ሕቶታት እንተደኣ ኮይኖም ኣነ ኣብ መንጎኣቴ ክሕግዘካ እየ ጠበቓይ ኣበራታትዓኒ ቅድሚ ቐሩብ መዓልትታት ብዛዕባ ኣብ ኤርትራ ዘጋጠሙ ጥሕሰት ሰብኣዊ መሰላት ዝገልጹ ጽሑፋት ኣዳልይ ንኽመጽእ ኣጠንቂቑኒ ነይሩ እዩ ብቋንቋ ጀርመን ይኹን እንግሊዝ ወይ ከዓ ዓረብኛ ኣብ ኤርትራ ብዛዕባ ዝፍጸሙ ገበናት ዝገልጽ ጽሑፋት ካብ ኢንተርነት ኣውፂኻ ቀርቦም ሓደራኻ ከይትርስዕ ኣብ ዝሓለፉ መዓልትታት ብዛዕባ ኣብ ኤርትራ ዘለዉ ሕቡኣት ኣብያተ ማእሰርትታት ናብ ዓዶም ዝተጠረዙ ኤርትራውያን ዝበፅሖም ማእሰርቲ ማህረምትን ግፍዕን ዝገልጹ ጽሑፋት ካብ ኢንተርነት ኣኻኸብኩ ጠበቓይ ብወገኑ ኣምነስቲ ኢንተርናሽናልን ሂውማን ራይትስ ዎችን ዝተባህሉ ዓለም ለኻውያን ተጠበቕቲ ሰብኣዊ መሰላት ናብ ኤርትራ ዝተመልሱ ስደተኛታትን ዝበፅሖም ግፍዕታትን ኣመልኪቶም ዘውፅእዎ ጸብጻባት ሒዙ ቀረበ እቲ ዳኛ ካበይ ናይ ሃገር ከም ዝመጻኹ ብኸመይ ከም ዝመጻኹን ስለምንታይ ጀርመን ከም ዝመረጽኩን ኣከታቲሉ ሓተተኒ ኣነ ብወገነይ ኣብ ኤርትራ ሓሳብካ ብነጻነት ናይ ምግላጽ መሰል ከም ዘየለን እቲ ስርዓት ነቲ ህዝቢ ብፍርሕን ብራዕድን ጨፍሊቑ ከም ዝመርሖን ገለጽኩሉ ብሓደ ወተሃደራዊ ውልቀ መላኺ ክብረተይን ነጻነተይን ተገፊፈ ብፍርሒ ክነብር ስለ ዘይደለኹ ሃገረይ ገዲፈ ናብ ጀርመን ከም ዝተሰደድኩውን ተዛረብኩ ኣድላይ ኮይኑ ኣብ ዝተራእየ ጠበቓይ ንዘረባይ ተኸቲሉ ንሓሳበይ ዝድርዑ ጸብጸባትን ካልኦት ኣገደስቲ ሰነዳትን ንዳኛ ይህቦ ነበረ ደር ሽፒግል ዲ ሳይት ዝተባህሉ ዓበይቲ ናይ ጀርመን ማዕከናት ዜናን
ካልኦት እሙናት ምንጭታትን ብዛዕባ ኤርትራ ዝጸሓፍኦ ጽሑፋትን ጭብጥታትን ንዘቕረብክዎ መርትዖታት ዝድግፉ ስለ ዝነበሩ ብኢድ ጠበቃይ ኣቢሎም ንዳኛ ተዋህቡ። ጠበቃይ ኣብ ሲርንዶርፍ ኣብ ዘካየድክዎ ቃለ መሕትት ካብ ሃገራዊ ኣገልግሎት ምእንቲ ከመልጥ ኣብ እንዳኮይ ተሓቢኤ ኢለ ነይረ ዘቕረብክዎ ጉጉይ መረዳእታ ካብ ምንታይ ዝነቐለ ምዃኑ ነቲ ዳኛ ኣብርሃሉ። ዕድለኛ እየ እዚ ዳኛ ዘይከምቶም ካልኦት ደያኑ ንስደተኛታት ሙሉእ ኣቓልቦ ሂቡ ዝሰርሕ በዓል ሞያ ነበረ። ንሕትኡ ኣብ ዝምልሰሉ ግዜ ግቡእ ኣቓልቦ ሂቡ ብጽሞና ንመልሰ ይሰምዕ። ንሕቶታት ናይቲ ዳኛ ተኸቲለ ብዛዕባ ኣብ ኤርትራ ዘሎ ኣሰቃቂ ማሕበራዊ ፖለቲካውን ቁጠባውን ሽግራት ዘርዚረ ተዛረብኩ። ኩናት፣ ምጥሓስ ሰብኣዊ መሰላት፣ ዓፈናን ዜግነታዊ ነፃነትን ዘይምህላው ዘርእየና ሓደ ነገር እንተሎ እቲ ዳኛ ዘቕረብናሉ ጽሑፋዊ ምንጭታት ድሕሪ ምዕዛቡ ናብ ኤርትራ እንተትምለስ ደጊምካ ናብ ጀርመን እንተሰደድካ ዶ? እዛ ሕቶ እዚኣ ኣይተጸበኽዋን ድንግርግር ስለ ዝበለትኒ ናብ ጠበቃይ ቁልሕ ፈልኩ። ንሱ እውን ክርድኣኒ ከኣለን። ዝሑል ረሃፅ ብመትልሐይ ክወርድ ተፈለጠኒ። እዚ ኩሉ ነገር እንተ ደኣ ገጢሙኒ ወልተፍተፍ በልኩ። ወላ እውን እንተዘይተመለስኩ ኣብ ኣውሮጳ ነፃነተይ ተሓልዩ ክነብረሉ ዝኽእል ዕድልን ህይወትን እናሓለምኩ ምነበርኩ። ንሱ ከም መንበር እንተ ደኣ ተቖፂሩ ምናልባት ነቲ ስርዓት ንምዕላው ምስ ተቃወምቲ ውድባት ተሰሊፍካ ቃልሲ መካየድካ ባዕሉ ሓደ ፍታሕ ኢሉ ዘቕረቦ ሓሳባት ኣተንባህለይ። ካብ ቤት ፍርዲ ወፂና ኣብ ጥቕራዓት ቡን ክንሰቲ ኮፍ ምስ በልና ጠበቃይ ኢዱ ኣብ መንኩባይ ኣቐሚጡ ዘከርያስ ናይ ስደት ህይወትካ ብዙሕ ኣለቢሙካ እዩ ሎሚ ኣኹሪዕኻኒ ኢኻ በለኒ። ጀርመን ኣብ ዝጸናሕኩለና ዋርሕ እዚኣ ካብ ጀርመናዊ ሰማዕክዋ ናይ መጀመርያ ኣተባባዒት ሓረግ ነበረት። ዓባ ሓወይ ሚካኤለ ንጠበቃይ ንኣገልግሎቱ 700 ዩሮ ካብ ኣሜሪካ ለኣኸሉ። 17 ጥቅምቲ 2005 ኑርንበርግ ናብ ዝርከብ ናይ ጠበቃይ ቤት ጽሕፈት ከድኩ። ንሱ እኳ እንተዘይነበረ ንጸሓፊቱ ግን ረኸብክዋ። ጠበቃይ ሎሚ ስራሕ ከም ዘይኣተወ ነገረትኒ። ምምጽአይ ግን ንዓኣ እውን ደስ በላ። እንኳዕ ረኸብኩኻ። ናይ ቤት ፍርዲ ውሳኔ ብፖስጣ ካብ መልኣኽ ኣድሕንካኒ። ውሳኔ ቤት ፍርዲ ዝሓዘ ደብዳቤ ሃበትኒ። ነታ ደብዳቤ ከም ብባኳ እንተፈተንኩ ብዙሓት ናይ ሕጊ ቃላት ዝሓዘለት ስለ ዝነበረት ነቲ ጽሑፍ ክርድኦ ኣይከኣልኩን። እዚ እንታይ ማለት እዩ ሓተትኩ። እስካ ሃበኒ ንሳ እውን ውሳኔ ኣንቢባ ንኽትነግረኒ ተሃንጥየት። እንኳዕ ሓጎሰካ ቀሲልካ ኣንብቦ ክርድኣካ ይበለትኒ። ብታሕዋኽ ነታ ደብዳቤ ካብ ኢዳ ተቐቢለ እናጐየኹ ካብ ቤት ጽሕፈታ ወጻኹ። ደበናን ዛዕዛዕታ ማይን ዝበዝሖ መዓልቲ እዩ። ወላ እኳ ብውሑድ ዓቐን ይኹን እምበር ናይ ዝናብ ክፍኪፍታ ከይገደሰኒ ፖስጣ ኸፊተ ነታ ወረቐት ኣውጻእክዋ እሞ እናሰጎምኩ ምንባብ ተተሓሓዝክዎ። ሕጂ እውን ነቲ ውሳነ ብልክዕ ክርድኦ ይከኣልኩን። ሞያዊ ናይ ሕጊ ቃላት ከም ምስጢራዊ ኮድ ክፈትሖም ፈተንኩ። እታ ወረቐት ካብ ዒንተይ ብዝወደቐ ንብዓዲ ወይስ ብናይ ዝናብ ነጠብጣብ ክትጠልቂ ጀመረት። ህፃናት በቲ ናይ ኣጋር መንገዲ እናዘለሉ ክዝምሩ ሰማዕኩ። ነፃ ኢኻ